قلتها مناته أنا ولا معك سنة سوتي تحازو وينك أمسنا فاميلي ويتفضل عرفت كلنا نهمنا وحدات بجو هزنا عبيك عبستت عدل تدكنا كان خعبت فلتت كينت يدينا نوران ممكان انت بكيسا نغلو تعقوف كتسكن كتك كسانا نعلوف ما انت بكيسا نغلو تعقوف بخلتو كله قصاته كمنا يا دماته نغلو تترنا كتاتح بايتا ولدونا أما تنساته حلنا نكتو أما سلام أقولكم عافينكم مدام مهتم كاتب بعد عزتنا كم يعلقكم كم يكلمكم بعد كسب زحلة خل تسامنتي زعبا عامز قبل عندك نستي بزبلا رستي بس أنا أشي كبعض كمان دكتور سامسون نقدر تسمعنا مدام قلنا نيرنا نعلم وين أقول تمركزه فينو بفلاي كا أبصرتها عامز ويكا بقات أبصرتها عامز انتاي بزبل بسبح زبالة مسحاونا دكتور سامسون سقاي كمون سيساي أبلاتنا إنهم كنبل كنا نسينا ما تلفون مسمرنا لحد ساعتين فرقان كن كفتينا زلكم حساب ويرئيتو كتتاخدوا لنا تخليكم بتزلوا السوشيال ميديا مالتيو أمان حوي كان يالها ما بخافوا بليه ولا هذا صباح الله سلام حتى كلا تحب الله يغني الله متوني زقابر كلنا سلام كم شما سامسون حاونا كم متوز قبرت لك عريخ خطرتي لا خنقد فينا كلمة تنظرنا قل طبعا عمز كل من الكلمة انتاي مكان يمثل من يملكته من يخافون زقابر مالك يقني الله سلام أمان تمام سيخم تكتاتلنا زلخم كاني سلام تنكفاتو تصنيحة بحفشة صوتاو عمز كبهال كله بزي فقاد ويتا فقاد نبلادلنا تكونسنت مالتي زقبر زخونة ناي صوتاو ركب مسعام ويكال زخون عينت متنقافات مالتي جتا فقاد بهال نقر بقدامي وانتنكفا بيلنا يعني ناس عقداسي مالتي فقاد منيو فقاد زب مع سيخ فقاد زب دبل تن كلتا قدسي نقراتين حدا تي صوتاوي ركب كنقبر مسؤول دلدل ناسب قال طون ود مالتي تحت عدمان دحر كوينو فقاد كبكاي كلني مخنياتو فقاد ما هبا اي بقعن على سدريهم كبخاد كله مالتي بس فقاد تحق درجه علو كابين العلي خو هبا كازخل كالون اب نفسها تفلت تزيلا بزح جزء بعد دك أنا سياسة لزقات مصطفى حمد نفسها تفلت تزيلا بسخران كخون خالي بحشش كخون خالي قال كم دعم السلاع دنزازي نجر كخون خالي تمالي بعد كان يرعمو لو بحد حدرين إلى قالوا ممكن سخيرة نفسها زي تفلت النعر كوينة تمالي ذهبت إن فقط سن لو مسرح اللي تلك جيجايو مالتي دحر تغسيسكا كترتعت خالي ولا حنت مكلا خلون يبل كان سلازي بحفشات خمزة بالكو صوتاوي عمص مالت بزي فقاد زقبر صوتاوي ركب وي صوتاوي متنخافيو سب فقاد كبكا زخلكا نهجن عملو سنه طعناون سنه امراون كنتات كلو طرحيو اذا خال علمنا الكوي مالتي سيساي حفتي على 5 سنة عبد المدد مالتي الحساب على الله خوكي من البا توسع خطب لنا لكن حال كوينو من كان على اسمه تاونا ويكدني اسمع له كما يمسكم كبرات عزبتنا كما يكنكم حجاتهم ملسناكم لنا
بزعبا عمصاوي مخنياتاتن كنياتاتن كنعللو እኳ ቀኒና ኢና ሎሚ ግን ብፍሉይ ኣብ ናይ ፆታዊ ዓመፅ ኢና ክንዛረብ መፂና ዶክተር ሳምሶም ካ ኩሉ ተዛሪቦ እንዲ ኣብ ፆታዊ ዓመፅ ክመፅእ ከሎ ሓንቲ ትማሉ እኳ ከይኮነ ከምቲ ድበሎ ትማሊ ሕራይ ኢላሃኒ እሞ ሎሚ ከዓ ትሕራይ ከም ዘሎ እዩ ዘሎ ክትብል ኣይትኽእልኒ ካ እታ ኖ ትብል እያ ሓደ ሰብ ምሳኻ ሻሂ ክሰቲ ድዩ ክዘናጋዕ ወፂኡ እስኻ በቃ መምሰይና ምሕዳርና ኢልካ ክትሓስብ ኣይትኽእልኒ ካ እታ ሰብ ምስ ሙሉእ ምርኣን ከምኡ ከዓ ምስ ካልእ ተወሳኺ ዝወሰደቶ ነገር ተደይብላሲ ሓሳባ ክትቅይር ትኽእል እያ ኖት ትብለሉ ዘይትኽእለሉ ምክንያት ክህሉ ይኽእል እዩ ቢካዝ ብድሮግን ብሓሽሽን ብኣልኮሆል እቲ ትኽእሎ እቲ ሓሳባ ከም ድላያ ትውስነሉ ስለተሓደገት እታ ጓል ሰብ ኣይደልኒ ክትብል ስለዘይትኽእል ከጋጥም ይኽእል እዩ ግን ከዓ ሓሳባ ክትቅይር ከዓ ናታ ድልየታ እዩ እዚ ከዓ ዓመፅ ክበሃል ከሎ ኣብ ዝኾነ ናይ ዕርክነት ጥራሕ ከይኮነ ወላ ኣብ ሓዳር ኮንካሲ ሓደ ወዲ ሰብ እንድሕርታ ሰበይትኻ ደይትደሊ ተኮይና ወይ ከዓ ሽዑ ተፈለየ ምክንያት ክህሉ ይኽእል እሞ ሎሚ ምሸት ኣይደልኒ ትብሎ ነገር ተልዩ ኣብቲ ናይ ፆታዊ ምርኻብ ተኮይኑ ሰበይታ ያልካሲ ክትቅፅል ከም ዘይትኽእል እዚ ፍሉጥ ክኸውን ኣለዎ because ዝበዝሐ ኣብ ዝተፈላለየ ሕብረተሰብ በዓል ሓዳር እሞ ክትኣብየኛ ኣይትኽእልና ዝበሃል ሓሳባት ክህሉ ይኽእል እዩ እሞ ሽታትና ክንዕልለሉ ብሰፊሑ ከዓ ምስ ዶክተር ሳምሶም ኮይና ክንዕልል ኢና ይቐኒየለይ ኣማን ሓወይ ዶክተር ሳምሶም ናባኻ ክምለስ ምናልባት ከምዚ ክትብሎ ፀናሕኩም ፍቓድ ክህልዎ ኣለዎ ትብል ፀኒሖም ግን ምስ ሕብረተሰብና ተሓሒዝካ ብዛዕባ ስምዒት ኣይንዛረብ ኢና ብዛዕባ ፀታዊ ርክብ ክንዛረብ ዝራብና ብዛዕባ ስምዒት ንባዕሉ ይንዛረብ እንድሕር ከምቲ ሓፋር ስለ ዝኾነ ገለገለ ንብል ርድኢት ኣለና ሞ ወይ እንዳደሌት ኣነ ምናልባት ወዲ ስለ ዝኾንኩ ወዲ እዩ ዝደሊ ገለ ኢልናስ ንደፋፈ ኢና ምስ ከምኡ ወይ ምስ ናይ መስተ ገለ ምትሓሓዝ ስለንሓስብ ሕጂ ከመይ እቲ ምልክታት ናይ ፀታዊ ዓመፅ ክንግነት እንታይ ይመስል هو إما زلعلك قداسيت مخنياتو التعبابيانا بزعبة تطاونت وي سكشواليتي كنزارب أي جبرنا حدا كمتي كتزاربلو زي بالكا عيب زخونة زي سجر عينت نجار كوينينا عبينا ولا بتي درجات مرتي كابشاب عاي كفلينينيو وي كابشات شاي كفلينينيو بزعبو كن مهارلو زي جمرناون نتوم تبعي لهم زمهورنا مهاران اندا تتصيفنا وانتاي تاز ويزي اخ اي حفرن اليوم اندابلنا انا عبينا هجي ازي التعبابيانا نابتي هجي زلنا يو نقحات اب صوتاونت وي اب صوتاو ركب ستحازه نجر بطعمي صلينا يو هجي قال العالم تقبريا زبل حفشاوي رديت له حقنت كل الخون ده يبلغ خون جن جت حقنت له ده يبلون يكون انت حتى جن كم زي سيسايك تبلو تصنحت نون دحريلات كحن تقال عسيا نوت بلاك هذا لا بزي قدس شعو حرايلاتك حسابا غير يعني يلاتك كدانا مسوت توي كدان كام مسوت خريا نوت تعيسيلاتك نون دحريلاتك افتح الله مالتي كيلو زخيد نجا حيل تحقا تقم تخل حيل نحت تقيم كاخاني تعمص علقا مالتي اجي زيتي حدا اقداسي نجاري قالون سيساي حدا اقداسي نتبمصا صنيحا زي ابوش حدار زغبر عمص مالتي ابوش حدار زغبر انت بعلت بيت كان نحر كوينا تعمصا ايتخلني خازبر رديت አሎ ወይ ውን ግቡእ ካዩ ሳኻኒ ከም ዝናታ ሪስፖንሲቢሊቲ ምሳኻ ክድቅስ ዝበሃል ርድኢት ኣሎ ሓቅነት ክልዎ ክእል እዩ ሓደ ክፋል ናይ መርዓ ፀታዊ ርክብ እዩ ማለት እዩ ግን ኣብ ምንታይ ኩነታት ኮይና ይኹም ትብል ደላ ኣገዳሲ ነጥቢ ብዙሕ ግዜ ኣብ ሓዳር ዝፍፀም ፆታዊ ዓመፅ ምስ ካልእ ዓመፅ ዝተተሓሓዘ እዩ ምስ ኣካላዊ ዓመፅ ዝተተሓሓዘ እዩ ምስ ስነ ኣእምራዊ ዓመፅ ዝተተሓሓዘ እዩ ንሓንቲ ጓል ከዓኒ ወይ በዓልቲ ቤትካ ወላ እንትኾነት ኣካላዊ ዓመፅ ትገብረላ እንድሕር ኣለካ ስነ ኣእምራዊ ዓመፅ ትገብረላ እንድሕር ኣለካ ምሳኻ ድቅስ እውን ድሌት የብላን እንድሕር ኣለዋ ከዓኒ ደስ ከይበላ እስኻ በዓል ቤታ ስለዝኾንካ ንዓኻ ክትማልያ ኢላ ግን ኣብ ገለ ኩነታት ኖ ትብለሉ ኩነታት ክፍጠር ይኽእል እዩ ኣብ ኖ ትብለሉ ኩነታት ከዓኒ እስኻ ኣብ ዝኾነ ካልእ ነገር ክትገብረሉ ብዝደለካ ትቕጥቅጣ እንድሕር ኮንካ ዝኾነ ነገር
ክግበረልካ ብዝደለካ ወይ ተዘይጌራ ስነ ኣእምራዊ ዓመፅ ተወርደላ እንድሕር ኮንካ ትፀርፋ እንድሕር ኮንካ ትዝልፋ እንድሕር ኮንካ ተናእሳ እንድሕር ኮንካ ብሓይሊ ዘይትራኸበላ ምክንያት እውን የለን ብሓይሊ ብትራኸበላ ምክንያት ከዓኒ ምናልባሽ ካባይ ንላዕሊ ሲሳይ ክትገልፆ ትኽእል እቲ ስነ ኣእምራዊ ናይ ጓል ኣንስተይቲ እቲ ኣካል ናይ ስነ ጓል ኣንስተይቲ እውን ብነፃ ትገብሮ ርክብን ብዓመፅ ተገብሮ ርክብን ኣብቲ ናታ ስነ ኣእምሮ ኣብቲ ናታ ኣካል ብዙሕ ሓስያ ኣለዎ ማለት እዩ ሕጂ ካብኣ ሓሊፍና ሓንቲ ዝተዓመፀት ጓል እንታይ ምልክታት እዩ ዘለዋ ንዝብል ሓደ ኣገዳሲ ነገር እዩ ሕጂ ተዓመፅፈላለዩ ማለት እዩ ከምዚ ዓንቶ ዝበልክዎ ተዓመፅ ፀታዊ ዓመፅ ክኸውን ይኽእል እዩ ደፊርዋ ክኸውን ይኽእል እዩ ማለት እዩ ነዛ ጓል ምትንኻፋት ክኸውን ይኽእል እዩ ብዘይፍቓዳ ጡባ ካልእ ኣካላታ ሒዝዋ ክኸውን ይኽእል እዩ ካልእ ዓይነት ከምኡ ዝተመሳሰለ ነገራት እውን መሰላ ጊስዋ ክኸውን ይኽእል እዩ ማለት እዩ ኣብ ሴክሹዋሊ ወይ ኣብ ፀታዊ ዓይነት ድመፀ ማለት እዩ ሕጂ እንድሕር ብሓይሊ ዓሚፅዋ ንሓንቲ ጓል እንድሕር ተቃሊሳቶ ሓደ ካብቲ ኩሉ ግዜ ንሪኦ ነገራት ናይ ክዳና ምቕዳድ ኣሎ ናይ ኣካላታ ምህሳይ ኣሎ ምክንያቱ ፀታዊ ዓመፅ ኩሉ ግዜ ብሓይሊ እንድሕር ኮይኑ ምስ ኣካላዊ ዓመፅ እዩ ዝኸይድ ክትቃለሰካያ ውዒሉ ሓዲሩ ክትሃርማ ኢኻ ማለት እዩ ክተውድቃ እንድሕር ኮንካ ክትምእዘዘልካ እንድሕር ኮይና ሕጂ ክትሃርማ እንድሕር ኮንካ ክትውፅዓ እንድሕር ኮንካ ኣካላዊ ጎነፅ ክትወርደላ እንድሕር ኮንካ በሰላታት ኣለዋ ማለት እዩ ጎነፃት ኣለዋ ማለት እዩ ሕበጥ ኣለዋ ማለት እዩ ሳብ ደም ምፍሳስ ኣለዋ ሃለዋታ ናይ ምፍላጥ ነገራት እውን ክጋጠም ይኽእል እዩ እዚ ናብቲ ዝምልከቶ ኣካል እንድሕር ከይዳ ወላ ሓንቲ ሽግር ኣየጋጥማን ይኽእል ማለት እዩ ምክንያቱ በቐሊሉ ከም ዝዓመፅካያ ክትፍለጥ ትኽእል እያ ካልእ ካብዚ ሓሊፍካ እውን ብዙሕ ዘይሓሰያ ነገር ንኣብነት ብመስተ እንድሕር ኣታሊልካያ እንድሕር ምስኣ ደቂስካ ወይ ብሓሽሽ እንድሕር ኣታሊልካያ እዚ ምናልባሽ ኣብ ሕክምና ከይድካ ቸክ ተገይሩ ዓሚፃ ዳይ ተዓመፀት እንዲ ምስኣ ደቂስካ ዳይ ደቀስካን ብጎነፅ ዲ ኣይኮነን ክድፍለጠሉ መገዲ ክርአ ይኽእል እዩ ብፍላይ ኣብ ጊዝኡ እንድሕር ከይዳ ማለት እዩ እቲ ሳልሳይ ነገር ግን ወላ ሓንቲ ምልክታት ዘይክትረኽበላ ትኽእል ኢኻ ንሓንቲ ጓል መፂኻ ብዘይፍቓዳ ጥባ ሒዝካያ ብሓንቲ ጓል መፂኻ ብዘይፍቓዳ ማዓኮራ ጠብጢብካያ ስኒ እዚ ምናልባሽ ርኡይ ዝኾነ ምልክታት ክርአ ኣይክእልን እዩ ኣብዚ ነገራት እቲ ሓደ ክትገብሮ ትኽእል ብሕልፊ ኣብ ቴክኖሎጂ ዘለዋ ዓለማት ኣብ እንግሊዝ ኩለን ዘናይ ምዕራብ ዓለማት ካሜራታት ኣሎ ክተምልጥ ኣይትኽእልን ኢኻ ግን እቲ ዝበዝሐ ነገር ከምኡ ዓይነት ትገብር ሰብ እንድሕር ኮንካ ካብ 2 ካብ 3 ከምኡ ዓይነት ከስኽ መፀካ እዩ ውዒልካ ሓዲርካ ኣብ ሓደጋ ምእታውካ ኣይተርፈካን እዩ ማለት እዩ ስለዚ ካብዚ ኩሉ ነገር እቲ ምጥንቃቕ እቲ ዝሓሸ እዩ ማለት እዩ ክብሪ ጓል ኣንስተይቲ ምሕላው ከዓ እቲ ዝበለፀ እዩ እንተዘይኮይኑ ብዙሓት ኣሕዋትና ብዘይ ምርዳእን ካብ ስምዒት ብምሕሳብን ኣብ ሓደጋ ይወድቁ ከም ዘለዉ ኩላትና ንሰምዖ ዘለና እዩ ማለት እዩ ኦኬ ሰላም ሲታይ ሓተይ ምናልባት ተወስታ ምሕራድ ኮይኑ ወኣብዚኣ መጨረሻ ደበላ ነጥቢ ከምዚ ዶክተር ሳምሶም ብዙሕ ዘይረኣይ ብድሕሪ መጋረጃ ብዙሓት ኣሕዋትና ኣብ ፍርድን ኣብ እስር ቤትን ዳኣተው ናይ ዓዲ እንግሊዝ ዝዛረብ ተኮይነ ኣለውና እሱ ከዓ ኤግዛምፕል ክህብ ተኮይነ መንእሰይ ኢኻ ትዘናጋዕ ኢኻ ትወፅእ ኢኻ ናይት ክለብ ትኸይድ ኢኻ ሰው ምስ ሰብ ትራኸብ ኢኻ ምስታ ሰብ ወላ ፍለጣይ ትፍለጣ ፃዕዳ ፀላም ትኹን ናይ ካልእ ዓሌት ትኹን ሓበሻ ክትዘናጋዕ ተምሲ ደን ኣልኮሆል ኣሎ ድሮግ ኣሎ እዚታስታ ስለ ዘሎ ሰው ኣብቲ መጀመርያ ትሪኦ ኣግባራት ጓል ኣንስተይቲ ከምዚ ምሳኻ ክተምስ ደልየት ዓይነት ክትሪእካ ክትኸውን ትኽእል ግን እታ ሰብ ሰኺራ እያ ዳሕራይ ብኣልኮሆል ተኣሽሙ ስለ ድበለት እቲ ወዲ ተባዕታይ ሒዝዋ ክወፅእ ከም ዝድበሎ ዶክተር ሳምሶም ሲሲቲቪ ኣለዎ ኣብ ድኸድካዮ ብዛ ዓዲ ናይ ፑብሊክ ፕሌስ ተኮይኑ ስፔሻሊ ከም በዓል ናይት ክለብን ኮይኑ ወይ ባራት ሲሲቲቪ ኣለዎ ሰው ሒዞሞን ክወፁ ሰው ተንቆልዑ ተናዋልድ ተን ደቂ ኣንስትዮ ሰኺረንን ስንክልክል እናበላ እንድወፃ ተሓቂፈን እንድወፃ ዘለዋ ሰው እዚታት ከይተረድኡ ሒዞሞን ወፂኦም ነው ኣብ ደምሲዎም ሲዮም ሓዲሮም ዲዮም ንፅባሓይቱ እንድሕር ኣነ ከይፈቐድኩ እየ እዚ ነገር ኣጋጢም ኢላ እሞ ናብ ሕክምና ተኸይዳ እቲ ደጋጥም ሳዕቤን ክራይም ማለት ገበን እዩ ስጋዕ እስር ቤት ደብፅሕ ገበን ስካብ ኮነ ካብ ኩሉ ከዓ ቶም ኣሕዋትናን ቶም ደቂ ዓድን ደቂ ኤርትራ ተኮይኖም ወይ ሓበሻ ተኮይኖም ክጋጥሞም ዝኽእል ወረቐቶም መንበሪኦም ብዙሕ ነገር ከበላሽወሎም ይኽእል እዩ ካብ ኩሉ ከዓ እታ ሰብ ኮንሰንት ዝበሃል ኣሎ ፍቓደኛ ምዃን
سخيرة سلدخونة ستيا سلدخونة under influence يبحال non-consensual sexual abuse كخوني then obviously بحقاو من قدي يقصعي so بزوحات إحواتنا أو كمزي قبن تتحازو ويدا تأثروا قالوا نامو زي ندق نسيو نفلت رح كي كنا ولا تبدق عتيو إحواتنا سي كردو مالوهم مبالكو أنا that no is no ويتاسب كا yes تبللو مخنيات بدينا الكحول influence بدينا drug influence تخوينا ترحيا مسؤول فقيدات خيد اللامبري عند حرق بالكحول تتحيزا خوينا سي أفقدتن كتفقد كا أي تخيلنيا because سخيرة عدلا سلودخونا دي تاساس كردو مالوهم تدمتو صعبين سي بزوحيو مالتي نهي وات كام بلاشويو غني اللي سلام من أبزار استحيت ما تنحكم أو خلهم كمان ما تحس كيا خلاقي كلنا الدكتور سامسون من الناس yeah أكل يحمل السمان يتصعد دكتور خلاها حجي حنت تصعد ويقاب أوروبا زعبي تناتهم أكاب بلاي دكنستيو كاب 14 عامات تقول أسران قلنا مثل كابري خلاها مالتي بالوا of course حجي مالت تحسي فقط تقول تنحكم عن توي دكتور سامسون أما جمع تو قلت سونيرو كاب 10 شمن تنا على الكخونا لو قلت نسيت كتفت لك ولا وتوعتي دخون وتوعتي يسي نفسه زغين لا تحلفنا تكوسم تركينه 10 شمن تنا على الخونا له من البات تقول 10 شمن تحت 10 شمن تنا حركيناس أبتو جزاتي من البات فريحة ديا من البات كهرنني لا ويقال نقرات حركت والدخل يعني دليتوا مسيلو من البات قرب مستساتي سلز نبرة حركت بالخل دليله فتنة خلي السبتي مالتي تقول دايم حالة بس ما حنقول حركة ساعته تحت عد مسألة زقونت كم عملت حسب غلط تقول ما الدكتور سامسون هذا عمزيو يا حق خاصة أمان حوي هذا عمزيو هذا خا تقولع أندريجا أندريتينيا so كم تدكتور سامسون دبلو زاول عزيئة ويس وينو نختبل تحت علمية so you know consensual sexual relationship كخونا كإلمي فقادنيا دخونا سي صوتاوي ركب نخجابرو سي فقادنيا قوات خونت then تحت علمية تاسب زيئة صباح نقول ولا قوات قلعة دي كسيسة سدراك خصوة خو اليوم نتسب ترى دي هاني تحت علمية إذا خاقل تجابني كخون حدا أندريجا قال أيكا عمي سواس لدلهم عند بخلت من قدي كخصاص تودسب so of course صندوق نستيو عد إنجليز especially تنساعدو تعلمين دق 14 خلوها قال عسان قالن تتمثل تخيلها of course نحن تقول نسيت تراخي بكا أي دخري إنه ممكن دي عدمي خختب له كفيديو مع سيسي قليل نجار هيكونن جنكا كتمازن كتقل علىك بتعمي مع سيس أجد داس كون نسمعني جنكا خمسة دبل كايو of course تحت علمها and then obviously it's sexual abuse and كبلو for an underage child تحت علم دللا أولعة which is كلتا قبني مدعي خا دكتور سامسون دو سهل تليون بري it's a criminal offense مبالنايو and the children act مبالنايو بتناي يقولوا حقتات تمزينايو it's a criminal offense يكخون حانت نجار انتاي كوس خلال اللي مسلاني زا سيسايت العلال الله مزخونه قال لحرت الرخب كين كاب بزخونه ليش تينا متطار منفس لك على العلم اللي تعدمه تاثيرار إنه مبالغ قداسي قليل زي كخون خليو من الباش جن هذا نجار كريه خلقه أنا كبدتونا الرأينني مغنياته صباح زمت أكا سعبين أبقمت مئتها كل جزء عدلاي مغنياته الصادق كسكات خلي أخطفت وكاكوات خلي تخونها جن صدر أخص خاخليهم كمزا سيسايد بلتا سلازي تاثيرار إنه مبال بتعمي قداسي عشان كايم ساعة دكس أبغى أخذ على كمان تأثيرات نقطة بلاس أقداسي. الصدرة كيكون دكتور سامسون بتي ولا قاخينا خايا خلها الجزء مزي تكنولوجي دلو كم تساتم grooming دبلو which is نتقلعة نتناتكات دليو نجار كتكلو تكون كاسي بتكست ديو بواتساب ديو فيسبوك whatever بتدلو لما محبرة مراخبي it's called grooming بالوسط من دحر نتاسب كترخبا فتين كمو أندريش تخينو لأن زنو بعلو حدا قبني it's considered a sexual offense بالوسط so سلدنا خايا سلد قبرب خايا راح يكونن ولا قوة بالديستنس كونكا
بمسجاتن بسئل ملعقم دي بتوصل من قدتاتن تحنا تسب كترخبو فتنكا إذن بعلو حدا قبل كون يسمع عنه مسلني أفتني وفن سمزنا كمان حاول لك هذا لا كويس تنحمش because هو أنا تغاريت كاتني حكا كس كنت بقول أنا حيوس كمتي دكتور سامتم دبرسي ولا قا داتا سب رخيبكا وقال قميلنا عندنا مستدلو تكنولوجي قا عند حراب بالتليفون بالتوسط من محبرة من قد دحر مستاسب كتراخ فتينكا أو تحت علمة تخويناسي إذن بعلو حدا قبني so بالتليفون اللي حاليا كم تدبر دكتور سامسونج كتفلت سيا قداسي so ايدي ختحت كندي عدمي كتبل كتريم انت نسي اي فولتكم كتبل سي اي سرحني دحري ابهن حق دحر قريب كبرت هذا ليس سي حتى ما تقدر تكمل كم فيتا وما هنيت امونغو كونكشن كوريسن صنح تليفونات اللي يدك هوني يا تواريخ كان حكايه كبرت هذا دكتور سامسون لا بها خملس ما نعرف صبوا أجناتهم قليسكمو كبرت هذا لي كلفتيهم هذه كرالصة تعامل دستبك منات أتي ملكتات تاو عمس كن كنت صنحنا مالت تجي نفتي زي بتاو عمس كملس ني سدرا بس ني حبر السنة تحايس كمالتي هو لكن استينا بزحال فوق من قدي أتحايزنا ولا بقنا مستزمت أنا من قدي جلرينا تاو تنسيتي دلوت بزيد عبزيد لا تلقي زي أتي ودي نالبات بحاول يدلمه هذا حدا جزء قصصي بهذا يعني بالتحقق قصتنا جي بخمينا نحنا معناتها مش الله نزل سوات جنسي تي صاتو عمت كاب نالبات كاب على حدارن كخون نالبات بزحال فوق هنا خلاص جي تصاتو عمت كنا سنة أمره وعمت بخمينا خلطوا له كل ناتو ملكتات انتي مثل زسعبلن مالتك يمسلني انتايو سنا امراو زسعبلن زحال فوق خلطة نجر ندي معناتها دي على حبر سبنا كم زي عم تيجي جلس كايو نتصحون كذي نزرع بالله الله هو جنتايو كم تعنتو يدبلنايو تي صتاو عمت حدا كابتي حبو عمتات في كل جزء كنس عاولن دي زاربو عمتي معناتو بخلين خسرة انت تزاربا تحبرتسب كم زي استعميت بدحر الجدع منك 4 زبل عينات عيناي 7 يقمتا عيناي 7 كوسدا زبل اتحساسبا الله تم اندحر نجيرن اذا عينات اللون مالتي تفصو زعمتا تابز عمتات زبال عينات زرباتات الله اندحر زي نجيرن تم كايلن كاني تنعا زعمتا صباح خالق سبون كعمتي اجا ابكلتياتين زخسرا تم تبلا بوغن تبدلن الله بوغن كاصبح كاله حبتن كاخبدليو انت نجيرن كاني شمن ندغخو وصيو اجا ابكلتياتي سكفتا زلون ግን مز كل سكفتا تميلن ولا نجيرن كاني صوتاوي عمتسي سعبينات አለዎ ከም ዝኾነ عمت سعبين አለዎ صوتا عمتካ حلف دبለ سعبين አለዎ ማለት እዩ ናይ ቀርባን ናይ ርሑቕን سعبين አለዎ ሓደ ካብቲ ብብዝሕ ዝርአ እንታዩ بفلاي أبزي حجرات معراب اندحر متسيخا مالتي بفلاي كاب سدتنياتات كمان أكم إرتراويان سأطوع عمت زبز حجيزة كاب قربا سبكا يزمتسكا القربا سبكا محازا يزبالكا يخون خقليو ودعاد يلكا بند عدمكا يخون خقليو زس أمنو يلكا مسؤوز وطخا مو كلب زخطكا خون خقليو هجيت ببزح زمتس كاب كال عمتسن مالتا يكون انجن كابتي يقربان تبلو كحلوان خقليو كالا خلالي خقليو تبلو سبي زبتعكا اجي حدث مجمرة زمتصካ ነገር እንታይ ሾክ ስምባደ ዝመጽ ኣብተን ደቂ ኣንስትዮ ከመይ ገይሩ ዝስ ከምዚ ዝበልኮ ሕልወኒ ዝበልኮ ሓወይ ዝበልኮ ዳዓደይ ዝበልኮ ከምዚ ዝበልኮ ከመይ ገይረን ከምዚ ዝገብረኒ ዝብል ናይ ሾክ ነገር ኣሎ ናይ መጀመርያ ማለት እዩ ሙሱ ተታሓይዘ ዝኸይድ ከዓ ከምቲ ሓንተይ ዝበልኮ ጸታው ዓመጽ ኣካላዊ ዓመጽ የጠቃለለ ኩሉ ግዜ ጎነጽ ኣለዎ እጅ ምስ ጎነጽ ሃርመካ ክእልዩ ሓንቀካ ክእልዩ ሃልዋትካ ክጥፋኣልካ ክእልዩ ምክንያቱ እሱ ቀሲኑ ድሌት ክገብር ተኮይኑ ሰዓት ካራኾረ ይብልካን ክትቃለሰ ይብልካን ስለዚ ንዓኻ ሓደ ኣድማዒ ነገር ገይሩ እንተዚ ኣስኪርካ ተዘይ ገለ ገይርካስ ካርመካ ኣለዎ ማለት እዩ ነፃ ክኸውን እጂ እቲ ናይ ኣካላዊ ጎነፅ ኣለዎ እዚ ኣካላዊ ጎነፅ ፈግኣካ ዲ ሃልዋትካ ዲ ከጥፋኣካ ምስኡ ዝተተሓሓዘ ነገራት ማለት እዩ
هجي عند حرت عميس كازي نجارات مسكونة قاعد حريز مت أنتايو زعنتو يدبلكو ناي محبرة سب أنتاي بلن نزبل نجارات علو تشنكات علو زي أكو عزا خمزة قبلني زي أكو خمزة قبلني تصبح أكو عدلي تسيريو إذا عينت نجارات كل جزء أتي نبتن دك أنا سيو زمت سيو مالتي حجي ناي سنا أمراوز خونه تشنكات نابن يمتص مالتي بفلاي ببزحي زي post traumatic stress disorder نبلو ወይ PTSD نبلو نحدا ነገር مساጋጠመካ ድሕሪኡ ዝመጽእ ነገራት ኣሎ ሕጂ ኩሉ ግዜ ንዑታት ይዝከረካ ኣብ ሕልምክ መጸካ ክእል እዩ መዚ ነገራት ዘተተሓሓዘ ነገር ኣለዎ ማለት እዩ ካልእ ኣብ ከምኡ ዝተዓመፀት ጓል ብዙሕ ግዜ ናይ ሸውሃት ምዕፃር ዘይምግባዕ ኣብ ነፍሳ ዝተገዳስነት ብዙሕ ዘይምሕዳር ዘይምብላዕ ነገራት ክመጽእ ክእል እዩ ምክንያቱ እቲ ተስፋ ናይ ምቁራፅ ባህርያት ነገራት ስለ ድመጽእ ካልእ እውን እቲ ትሕት ተገዳስነት ኣብ ፀታዊ ርክብ ኣሎ ማለት እዩ ኩሉ ግዜ ፀታዊ ርክብ ሓደ ካብቲ ቅዱስ ነገር እዩ ብሕልፊ ብፅቡቅ ነገር ተገይርካዮ ሓደ ካብቲ ደቂ ሰባት ዝሕጎስሉ ጓል ይኹን ወዲ እዩ ግን ሓንቲ ዝተዓመፀት ጓል ፀታዊ ርክብ ኩሉ ግዜ መስራሕ ዓመፅ ኮይኑ ጥራሕ እዩ ዝረኣያ ስለዚ ኣብ ከምዚ ደረጃ ተሓጒሳ ፀታዊ ርክብ ትገብረሉ ፍጻሜታት ኣይረኣያን እዩ ምክንያቱ እቲ ሾክ ኣሎ እቲ ስትረስ ኣሎ ማለት እዩ ገለ ደቂ ኣንስትዮ እውን ነቲ ዝነበረን ፀታዊ ዘጋጠመን ፀታዊ ዓመፅ ነቲ ዘጋጠመን ጭንቀት ነቲ ዘጋጠመን ብሰንኩ ዝመፀ ናይ ዲፕሬሽን ብኣልኮላዊ መስተ ብሓሽሽ ብገለ ገይረን ክፍውስኦ ይፍትናየን እሞ ኣብ ዘይተደለየ ዓይነት ወልፍታት ይኣትዋየን ሓደ እውን ክሳብ ነብሰን ክቅትላ ዝደናደና ኣለዋ ብሓፈሻ ተሪኻ ሓደ ወዲ ስለ ዝዓመፀን ንኩሎም ደቂ ተባዕትዮ ፅልኣት ናይ ምሕዳር ናብ ዘይተደለየ ካልእ ነገራት እውን ናይ ምኻድ የርኢ እዩ ክሳብቲ ዝቀረብኦ ካልእ ሰብ ወላ ድፈትዎ ዝነበራ ወዲ ብዓይኒ ጥርጣረ ክሪኦ ይኽእላ እየን ስለዚ እዚ ኩሉ ዓይነት ሳዕቤናት ኣለዎ ናብታ ዝተዓመፀት ጓል ኣንስተይቲ ማለት እዩ ኣብዛ ትብላ ዘለካ ኣርስቲ ዶክተር ሳምሶን ምናልባት ጓል ኣንስተይቲ ኣብ ቀራቢኣ ንሕራ ከምዚ ተጋጢሞ ሾክ ክትኮን ትኽእል እያ ዝብልካ ኣብ ሓደ ግዜ ሕጂ እንታይ ይሰምዕ ምናልባት ሕጂ ሾክ እንድሕር ኮይና ወላ እውን ኣካላታት ከይትንቀሳቀስ ትኽእል ዝምባደ ማለት እዩ ሕጂ ገለገለ ሰባት እንድሕር ከምዚታት እንድሕር ረኺቡ ዝያዳ ምድሌት ኣለዋ ምባል ተኽእሎ ክእል ድላይ ፈፂሙ ንኽእል ማለት እዩ ብድሕሪኡ ኣብ ክስ ምትፅሓት ولا حنتي بلتنن ولا حنتي قبركون ولا حنتي بلتنن سلازي انا مزجير زبل مغني تقرب عجز لازم تاكل ندخل دكتور اجيب غلطينا نريا حدا الشوك زغبرا نشعو كسم بتخيل ينبر تميلا تفكروا مالت هيكونن بزح غيزه الشوك تمصت سنبادز مص مسغاطميو بحايلي ديو بزح غيزه مسمصاكا وا غرفندو صادا حوي اندخا غرفندو غلم بالسي كمصي كل غيزه دليت تزيله نزي غرفندو صحيسي سجي اب حايلي اب غونص زاتو زلو خمصا اندحر كوينو مالتي اندحر بحالواتات في الله قانا حالواتات في الله تقاطر ايتخليها مالتي اجي مستغبره دحري زمص شوكي تزبزح ነገር ዘጋጥም ከመይ ገይሩ ሳጋጢሙ እዚ ከመይ ገይሩ ንዓይ ክስቶስ ከምዚ ገይርኒ ማዕረኽ እንደዘደይ ተጸብኽዎ ዝብል ሾክ ትመጽእ ኩሉ ግዜ እተዓመጽ ምሰጋጠመይ እዚ ከዓ ወላ ሓንቲ ክትምክንየሉ ኣይትኽእለን እያ ማለት እዩ ሲሳይ ሓፍትና ምናልባት ክትስኹል ምሕር ትኽእሉ ነገር ዶክተር ሳምሶን ኩሉ ኢሉ ወይ እቲ ሓንቲ ክውስኸላ ዘለኹ احواتنا اوداتهم اوالدهم امزازهم ني نزم معرباوي عدتات نفلطينا سبيشال ايرتراو تخوينو بسحران بليبيان بميديترينيان تشاغري داتو او دغاتم بزح امزات አሉ እዚ ግን ጾታ ዘይመርጽ ነወዳትን ነዋልዶም ደጋጥሞም አሉ እቲ ኣነ በተስራሐይ ከም ትድሪኦ ማለት እዩ ኣብቲ ናይ ዕቑባ ክሕተት ከሎ እንታይ ኣጋጢምካ መንገዲ ድበሃለሉ መንገዲ ብዙሕ የለን ስፔሻሊ ብዓዲ እንግሊዝ ኣይፈልጥኒ ካልእ ዓድታት ግን ደጋጥመካ ነገር ኣሎ ዲ መንገዲ ልብስለይ ሕተቱ ስድበዝሐ ይዕበጥ እዩ ኣይዝረበሉኒ ከምቲ ዶክተር ሳምሶን ዝበሎ ከዓ ምስቲ ናይ ሕብረተሰብና ተሃይማኖት ትናና ኮልቸር ተታሒዙ እቲ ሕብረተሰብና ኣይዛረበሉን እዩ because ተነጻሎ ክህልዎ ስለ ድኽእል ካብቲ ሕብረተሰብ ኣሕምጎ ከዓ ሓዳር ክረክብ ይኽእል ዲ መን ክቐርበን እዩ እታ እሳን ምዃናን ወይ ሱ ምዃኑን ቪክቲም እቲ ተጠቃዒ ሰብ ይኸውን ኣሎ ከዓ እቲ ተጸላኢ ኣብቲ ሕብረተሰብ እሞ ብጣዕሚ ኣገዳሲ እዩ
ክንዛረበሉ ወላ እኳ ነቲ ሕብረተሰብካ ከይኮነ ፕሮፌሽናል ተዓበጠ ቁስሊ ክብስብስ እምበሪ ኣይድሕኒ ክትዛረበሉስ ናይ ግድን ምበልኩ ኣነ ይቀኒየለይ ኣብዚ እርጋለም ሓፍተሳነ ሕቶ ላትኒ ግን ወድሓን ምናልባት እርጋለም ሓፍትና እንታይ ትብላላ ሕቶ ሓትር ሊኽ ባዕልኻ ወላ ሓትር ክዘል እርጋለም ሓፍትና ሓትር ትኽእል ኢኻ اوكي توسخي الى نيرا اي راخين الخافت ناي دكتور سامسون سي تي فرحي بدحريو نودات فرحي وي زي مان ترايدي كونس زتعمص دق انستيو ريليشن كغبرا مالتي سكمرعوا مس ودخ قربا دارغا يصغمن دا ابيا بزحات على واحد سلمتي ابين كمان تي دغاطمن سلازي نجر حدار ابيا مسودخ تقرب ايدلينيا يزبال مالتي فتنا حبرتسب مخنياتو نتزغاطمن سلازي نجرا كم توسخ كمان ده حجي سب كمان كستوعللو ابناحنا حبرتسب ندحر حاسبنا كم زي قالن ودن قال تاخيلا مسودات مسودي تقدفا قال زبال حقي مالتي بزحج خطري خلها مخنياتو سبات بجيجا نقول ستيتي ولا زاخ ندحر نخمو زاخلت ولا ابكبابي مكال زبصحت نبينوس زي مقدافسي دبلت انا حبرتسبنا اغبابي ليدا من مخنياتو سبات كمز دكتور سامسون زغلصوس بتم امونات سبات يندعمصا امونات تخويننقا بفلاي ساتم عبيتي ازماديم كونو احواديم كون هاكي سلازفرارحو نغرا خبدن ني حد زي فلطو سبي حيش خونافت منغار اجس اتسب كماسي دك انستيو سنسيتيف سلازخونا ويكا كغد ازغلا سبا سلازخونا ابكم بوتاتا دي مقدافن كم توسخي يا حمد كلتين توسخيني anyway thank you ግብረት ሃብለይ እርጋለም ሓፍተይ ፅቡቅ ኣገዳሲ ነጥቢ ክልዕል ከ ዘላ ናፍታ ሕቶ ክንመፅእ ሓሲብና ኢና ከለና ዳክንታ ሕቶ ክንሓታ ከበልዓልከ ማለት እቲ ጉዳይ ናይ ፀተው ዓመት ዘጋጠመን ደቂ ኣንስትዮ ትሕቲ ዕድመ ክኾና ክእላ ልዕሊ ዕድመ ኣብ ብካብ በዓል ሓዳርን ወላ እውን ክኾኑ ክእል እዩ ምናልባት ከምቲ ዓንቶይ ዝገለፅኩሞ ከምዚ ድሕሪ ኣጋጢሞስ እንታይ ክገብር ኣለዎ ብከመይ ሓገዝ ክረክብ ኣለዎ ሓንቲ ኣገዳሰት ሕቶ እያ እዚኣ ኤማ ሓወይ እተን ግዳይ ዘጋጠመን እንታይ ኢና ክንገብረለን ዘለና ብምንታይ ኢና ክንሕግዘን ዘለና ዝብልቲ ኣገዳሲ ሕቶ እዩ ምክንያቱ ኩሉ ግዜ ደቂ ኣንስትዮ ምስ ተዓመፃ እቲ ኩሉ ግዜ ብብዝሒ ዝበሃል ነገር እንታይ እዩ ኣበያ ነይራ እንታይ እያ ትገብር ነይራ እንታይ ተኸዲና ነይራ ገለ ዝበሃል ነገራት ብብዝሒ ዝስማዕ እዩ ወላ እውን ኣብ ተፈላለየ ሃገራት ኣዛራቢ ዝኸውን እዩ ክሳብቶም ዓበይቲ ዝበሃሉ ናይ ፖለቲካውያን መራሕቲ ዝዛረብሉ ነገር እዩ ማለት እዩ ሓንቲ ጓል ብክልተ ብሰለስተ ወዳት ዓሚፃ በይና እንዳ ነይራ ስለምንታይ በይና ትኸይድ ኣበያ ነይራ እንታይ ዓይነት ተኸዲና ነይራ ኣከዳድና እኳ ኣተሃራራፊ ነይሩ ገለ ዝበሃል ነገራት ኣሎ ሕጂ ሓንቲ ጓል ሓፂር ስለ ዝተኸደነት ክትዕመፅ ኣለዋ ማለት ኣይኮነን ዲስታንት ክዳን ክኽደን ኣለዎ እንዶ ገለ ኢልካ እንድሕር ተዛሪብካ ምናልባሽ ኣብኡ ሪዝን ወይ ኣብኡ ክትዘራረብ ትኽእል ትኸውን ግን ዝኾነ ትከደን ሓንቲ ጓል ወላ ንምንታይ ቢኪኒ ተኸዲና ትኽድ ክዕምፃየ እንድሕር ኢሉ ሓደ ወዲ ሰብ ናቱ ስነ ኣእምራዊ ኩነታት ጥዑይ ማለት እዩ ሓደ ጥዑይ ሰብ ርእሱ ክቆፃፀር ዝኽእል ሰብ ወላ ጥርሓ እንዳኸደት ሓንቲ ጓል ክዕምፃ ኣይክእልን እዩ ፈታተነ ክእል ስምዒት ክልዓለ ክእል ገለ ዝበሃል ነገራት መፅእ ክእል እንዲ ግን ስምዒትካ ስለተለዓለካ ትሚልካ ኺድካ ከም እንስሳ ትዕምፅ ማለት ኣይኮነን ንሕና ደቂ ሰባት ዘብለና ስኒ ካብ ሰብ ካብ እንስሳ ድፈልየና ንሕና ማሕበራዊ ናብራ ስለ ዘለና ሕማቕን ፅቡቕን ስለ ንፈልጥ ስምዒትና ክንቆፃፀር ስለ ንኽእል እዩ ሕጂ እዚ እዩ ሕጂ እቲ ሓደ ነገር እዚ ትመሰረት እዩ ሕጂ እንታይ እዮ ክብል ደለ ተቐዳመይቲ ክንገብራ ዘለና ንሓንቲ ዝተዓመፀት ጓል ምስኣ ምድንጋፅ ሓንቲ ጓል እንድሕር ተዓሚፃ እቲ መጀመርያ ቅድሚ ብምእንቲ ዓሚፃ እንታይ ተዓሚፃ ገለ ተዓሚፃ እንድሕር ኢሎም ሓንቲ ጓል ምስኣ ክትደናገፅ ጥራሕ እዩ ዘለካ ዝኾነ ሰብ
بمنتاي حجزك زخل ولا أنا تعبي تأمتين دحريلات كاسني عبين يرك متاجر كمين يرك قالت بلو قناة تايكونن بس سوري تبلغ قدام كم زقاقة فقات ما خم زين بروح ما قات عمو مقانو زنك أو شعو كنت عامنا خم زلك كاسخا بوليس هيكون كان حسير حسوتن إذا قصير بوليس ترحل سرعي بزح سب دلعلو حق أريا ما حق أبو مخانا خمين فلت قال السنة كاس راح يكونن ويناتيس راح يكونن أنا تعمي تمتين دحريلاتني مجمريا خامنا مسان كدانا قص يزلن مغنيات أنا بوليس هيكون ناي بوليس سرح دسرحلو حق خدي حاسو دي انتاي قال زبلو كونتات هيكونن سلازي مجمريا مس عمس زقات ما قال نسيتي مدنقات قبرا زلنا مالتي مغنياتو قداماي سب دمصتهم سان حتى تناقيسو قرب ناي تسفا مركاب كتركب تخيل دحريو مورال مهاب مالتي بينا خم زي كونت كتحجز مخانا ناي مجرشتا هيوتا خم زي كونه تجيتي مورال تاقداسي نغري مالتي بدحريو دمص تاخل حاجز كتركب الله حانت قال انسي تعميت عند حرمتها اخل حاجز كتركب الله اكلاو حاجز ديدليا مالتنا حكمنا حاجز ديدليا تاسي على ناي سنو لبنا حاجز ديدليا እዚ ኩሉ ነገር ክትከስስ ዲያ ትደሊ ኦፍ ኮርስ ክትከስስ ኣለዋ ገለገለ ግን ኣነ ከስስ ኣይደሊኒ ገለ ዝበሃል ነገር ኣለዎ ብዛዕባ እንታይ ዓይነት ሓበሬታ ክትህብ ትኽእል ክትህብ ትኽእል ኮይንካ ኦኬ ግን ካብ ሊሚቱ ትሰውን ክኸይድ ስለ ዘይብሉ ናብቲ ዝምልከቶ ኣካል ከመይ ጌራ ክትራኸብ ከም ትኽእል ሕግዛ ጥራሕ እዩ ዘለዎ ወይ ከተባብዓ እዩ ዘለዎ ዝኾነ ሰብ ማለት እዩ ጓል ይኹን ወዲ ሕጂ እቲ ፕሮፌሽናል ሓገዝ እየ ዝብል ዘለኹ ምክንያቱ ኣንሕና ኣብ ምኽሪ ምሃብ ንፋዓትና ከምዚ ግበሪ ከምዚ ግበሪ ከምዚ ትግበሪ ኖኖ ኣይቲ ክሰሲ እንዳ ፖሊስ ኣይትኸዲ ድሓርከ ኩሉ ሰብ ክፈልጠክን ድዩ ነናትና ክንህብ ንኽእል ኢና ግን ኣብቲ ዝምልከቶ ሰብ ኣብቲ ፕሮፌሽናል ሓገዝ ክህባ ዝኽእል ሰብ ክንሰዳዕ እቲ ኣገዳሲ ወይ ምስኡ ክነራኽባ ማለት እዩ ምክንያቱ ናይ ምኽርን ማዕዳን ክትረክብ ትኽእል ስነ ልቦናዊ ሓገዝ ክትረክብ ትኽእል ብዙሕ ሓገዛት ሕክምናዊ ሓገዝ ክትረክብ ትኽእል ብዙሕ ሓገዛት ክትረክብ ትኽእል እያ ማለት እዩ ካልእ እቲ ምስጢር ማለት እዩ ሓንቲ ዝተዓመፀት ጓል ኣንስተይቲ ክትነግር እንድሕር ደልያ ባዕላያ ክትነግር ዘለዋ እምበር ኣንሕና በቲ ከይድና ኩስቶ ኮን ኩስቶ ዓሚፅዋ ከምዚ ኮ ኮይና እንተዘይልና እቲ ሓገዝ ዓበየ ሓገዝ ማለት እዩ ምክንያቱ ደቂ ኣንስትዮ ብዙሓት ክንገረለን ኣይደልያን ክንገረለን ተደልየን ካብ ባዕለን ክነግርኦ ዘለወን እምበር ኣንሕና ትብልና በትን እንተዘይልና ወረት ተዘያለኻዕናዮ እቲ ዝሓሸ እዩ ማለት እዩ ካብ ዓቐን ንላዕሊ ክትፈልጥ ደይምድላይ እውን እቲ ኣገዳሲ ነገር እዩ ባዕላ እንተነጊራትካ እዝን ኣጋጥሙኒ ከምዝን ኮይነት ኢላ ፅቡቅ እዩ እንተዘይኮይኑ ግን ስራሕ መርማሪ ምስራሕ ኣበይ ክነርክ እንታይ ክትኸዲንኪ ከመይ እዩ ገለ ኢልካ ዲፕ ምእታውሲ ንዓኣ ቅሳነት ዘይምፍጣር ማለት እዩ ፅባሕ ነተውርዮ ነገር ኢኻ ሓበሬታት ኣኻኽብ ዘለካ እምበር ንዓኣ ንምሕጋዝ ኣይኮነን ምክንያቱ ናብኡ ዲፕ ለቨል ኣትኻ ስኒ ሓደ ወዲ ሰብ ከም ኖርማል ሰብ ብሕግዞ ክንደይ ናይ ከይህሉ ንኸውርዮ ነገር ተዘይኮይኑ ማለት እዩ እቲ ብዙሕ ግዜ ካልእ ነጋጥምካ ኣብ ስምዒት ምእታዊ ሓንቲ ጓል ኣንስተይቲ ዓሚፀ ገለ እንድሕር ኢላ ኣንቲ ስኽዳኣ ከምዚ እንዲኹ ኮይንክ ብኡ ክትከዲ ይነበረክን ምስ ክስቶ ክትከዲ ይነበረክን በይንክ ከምዚ ክትኮኒ ይነበረክን እዚ ክዳን ክትክደንየ ይነበረክን ድበሃል ኣብ ስምዒት ምእታዊ ኣሎ ምክንያቱ ኣብ ከምዚ ኩነታት ንነብስና ኢና ነፀናንዕ እምበር ነታ ዝተዓመፀት ጓል ኣንስተይቲ ኣይነፀናንዓና ስለዚ ካብ ስምዒት ወፂና ብዛዕባ ነብስና ደይኮነ ክንሓስብ ዘለና ወላዶ ክንከውን ንኽእል ኢና ሰብኣያ ክንከውን ንኽእል ኢና ሓብትኻ ክትከውን ትኽእል እያ ብዙሕ ነገር ቀረባኻ ክትከውን ትኽእል እያ ግን ካብ ስምዒት ስኻ ወፂኻ ንዓኣ ትሕግዘሉ መገዲ ክትፈጥር እዩ ትዝሓሸ ተዘይኮይኑ ግን ንስኻ ኣብ ስምዒት ተዘይኣቲኻ ከምዚ ክኸውን ኣይነበረን ከምዚ ኮዩ ኣብቲ ሰዓት እቲ ሓንቲ ጓል ኣንስተይቲ እንድሕር ተዓሚፃ እቲ ከፍአ ነገር ክወርድ ዝኽእል ይወሪድዋ ዘሎ ስለዚ ብዛዕባኡ ካባኻ ዋላ ሓንቲ ምኽሪ ይደሊና ኦረዲ ሓሊፍ እዩ ኦረዲ ዝተዓሚፃ እያ ማለት እዩ ስለዚ ብድሕሪኡ ከመይ ጌርካ ኢኻ ኣብ ልባ ትመልሳ ከመይ ጌርካ ኢኻ ትሕግዛ ከመይ ጌርካ ኢኻ ተፀናንዓ ክትፀናንዓ እንድሕር ኣለዋ እዩ ድሕሰብ እምበረይ ከመይ ጌርካ ኢኻ ተጣዓሳ ከምቲ ክትገብር ከም ዘይነበረት እሳ ከም ዝኾነት ትጌገኛ እቲ ሰልፍ ብሌም ድበሃል ንነብሳ ትወቕሰሉ መገዲ ትፈጥር እቲ ዘይፅቡቕ ዘይ ስነ ምግባራዊ ከዓ ሕጂ ካብዚ ነገር ተተጠንቀቕና ፅቡቕ እዩ እቲ ካልእ ነገር እውን ምስማዕ ከም ምዕባል ፅቡቕ እዩ ብሕልፊ ናብ ዝተዓመፃ ክትሰምዐን እዩ ዝሓሸ ኣብ ክንዲ ክትሓተን ክትዋጥረን ብሕቶ ክትሰምዖ እሞ ብምንታይ ክሕግዘኪ ይኽእል ክትብል እቲ ኣገዳሲ እዩ ዜርካ ብሓፈሻ ጠቕልለልካ ግን ምስኣ ምድንጋፅ ኣብቲ ናታ ስምዒት ምእታው ምናልባሽ ኣነ ከም ወዲ ኮይኑ ክዛረቦ ከለኹ ክብር ይብል ክኸውን እዩ ግን ብተኻእለ መጠን እቲ ናታ ቃንዛ ምርዳእ እቲ ኣገዳሲ ነገር እዩ
سيتاي حفتي كتوصل دليل الله ولا كحتو ሓንቲ ነገር ክብሎ ዝኽእል ጥራሕ የስ ኣማን ሃወይ እቲ ዝዓበየ ስራሕ ነታ ጓል ሰብ ተዓሚፀ ኢላ ክትነግረካ እቲ ዝኸበደ ነገር ንክትነግረካ ንባዕሉ ክንደይ ላዕልን ታሕትን ኢላ እያ ሰው እምነት ስለ ዘለዋ ንዓኻ ክትነግረልካ መንጋርሲ ሓደ ትድገደደ ዓመፅ እንድዩ ኣርኪብዋ ደሎ ገጢምዋ ደሎ መፅያ ክትነግረካ ዝንባዕሉ ሓደ ዓብ ማይልስቶን እዩ ሰው ካብኡ ተበጊሱ ኩሉ ተዛሪብዎ ዶክተር ሳምሶን እስኻ እዝኒ ኮንካያ ከመይ ገይራ ሓገዝ ክትረክብ ኢኻ ክትፅዕር ዘለካ ሰምፕታይዝ ክትከውን እምበሪ ከመይ ኣበይ ኩሉ ነናቱ ስራሕ ኣለዎ ነቲ ንዓኣ ስናምራዊ ድዩ ኣብ ኣካላታ ድዩ ክሕግዛ ድኽእል ንክትሕልፋን ኣጀኹ ንክትብላን ጥራሕ ኣድላያ ኣብታ እዋን እቲኣ ከስትደዓበየ መንገዲ ረጊፃቱ ስናባኻ መፅያ ኣላ ሓግዝኒ እያ ትብል ዘላ እምበሪ ከመይ ኣጋጢሙ ንምንታይ ኣጋጢሙ ብምንታይ ኮይኑ ኣበይ ኮይኑ እዚ ናህና ስራሕ ኣይኮነን እንድሕር ኣብ ሕጋዊ ክበፅሕ ተኮይኑ ናይ ፖሊስ ስራሕ ናይ ባዕሉ ኣለዎ እንድሕር ኣብ ሕክምና ከይድ ተኮይኑ ናብ ሓኪም ናይ ባዕሉ ኣለዎ እንድሕር ኣብ ስነኣምራዊ ተኮይኑ ካውንስሊንግ ድዩ ሳይኮቴራፒ ድዩ ሳይኮሎጂስት ንክትርኢ ድያ ነናቱ ቦታ ኣለዎ እሞ ንሕና ከም ሰራሕተኛታት ኮይና ከም ስፖርት ወርከር ከም ሶሻል ወርከር ተኮይና እንታ ስራሕና ኢና ክንገብር ዘለና ከም መሓዛት ተኮይና እዝኒ ሂብና ከዓ ንዕበሊ ነቲ ደድሊ ኣካል ክንሕልፈ ኪላ ክትሕግዛ እያ ዘለዋ ወይ ክሕግዛ ዘለዎ እምበሪ ኣብ ስምዒታዊ ምእታው ወይ ኣብ ዘይከውን ሓሳባት ምእታው ኣድላይ ኣይኮነን ቢኮዝ እሳ ንባዕላ ኣብ ዓብይ ጭንቀት እያ ዘላ ኣብ ዓብይ ወጥሪ እያ ዘላ እታ ጓል ሰብ ዋላ እቲ ወዲ ተባዕታይ ክኸውን ንኽእል እንድዩ ቢኮዝ ፆታዊ ዓመፅ ንኩሉ የደጋጥም ኣይፈልን እዩ ፆታ እቲ ምስማዕን እቲ ቦታ መሃብን እቲ ከመይ ገይራ ሓገዝ ትረክብን ካባኻ ድበለፀ ማለት እዩ ምግባር ጥራሕ ይደለና ንቀኛሊ ኣማነይ ዶክተር ማለት ናባኻ ክምለስ ገለገለ ሰባት ክትሪኦም ከለካ መንእሰያት ማለት ብዛዕባ እዚ ርስቲ ኣልዒልካ ክዛረብ ከለካ ዓመፅ ንጓል ተንስፈይቲ ድንጉላ ምፍራስታ እዩ ዝመስሎም ኣሎ ማለት ሓንቲ ዕድመ ወይ በዓል ሓዳር ዝነበረት ኣደ ቆልዑት ገለ ከምዚ ትዕመፅ ኮይኑ ኣይስምዖም ከምዚ ናይ ስራሕ ተመክሮ ኮይኑ ዝስምዖ ሓሙሽተ ደቂቃ እና ክልተ ደቂቃ ገለ መለ ገለ ይብለካ ማለት ኣነስ ኖርማል ስምዒተ ገለ ብለካ ሕጂ ኣብ እዚ ኣብ ስነ ኣእምራዊ እንታይ ዓይነት ዓመፅ ከቅርብ ይኽእል ወይ ንዓ ከስዕበላ ክእል ማለት እዩ እማ ሓወይ ዓመፅ እዩ ዓመፅ ፍሉይ ዝገብሮ ብሓይሊ ምዃኑ እዩ ዓመፅ ክንብል ከለና ኩሉ ግዜ ብሓይሊ ማለት እዩ ናሓንቲ ጓል ኣንስተይቲ ድንግል ነይራ ድንግል ኣይኮነትን ምናልባሽ ድንግል እንድሕር ነይራ እሱ ናቱ ዝኾነ መስርሕ ስለ ዘለዎ ዝያዳ ቃንዛ ክገብረላ ክእል ይኸውን ኣብቲ ቃንዛ ኣፈላለ ክኸውን ግን እቲ ስነ ኣእምራዊ ኩነታት ኩሉ ሓደ እዩ ተዓሚፃ እንድሕር ኮይና ብዘይ ድሌታ ብዘይ ፍቓዳ ኣብኡ ፍልል የለን ምናልባሽ ናይ ሰባት ርድኢት ከም ዝትብሎ ዘለካ ድንግልያ ኣይኮነትን ንዝብል ሕቶ ምስቲ ናይ ዓድና ባህሊ ካብኡ ዝመፀ ይኸውን ምክንያቱ ድንግልና ክቡር እዩ ድንግልና ክዕቀብ ኣለዎ ብፍላይ ካብ ዓመፅ እንድሕር ኮይኑ ከዓኒ ፍልይ ዝበለ ነገር ስለ ዝረአ እዩ እምበረይ ሕቶ ድንግልና ኣይኮነን ሕቶ ሓይልን ሕቶ ፍትወትን እዩ ሕቶ ሓይልን ሕቶ ፍቓድን እዩ ማለት እዩ ስለዚ ሓንቲ ጓል ኣንስተይቲ እንድሕር ዓሚፅካያ ብዘይ ፍቓዳ ኢኻ ኣጋጣሚ ኣብዚ ኣቐዲምና ክንዕልል ፀኒሕና እቲ ሓደ ናተይ ትብሎ ናይ ውሽጢ ዝኾነ ሰብ እውን ክርእየላ ዘይደሊ ነገርሲ ብሓይሊ እኳ ከፊትካ ብሓይሊ ተጋሲስካ ኣለካ ማለት እዩ ስለዚ እዚ ከዓ ብጣዕሚ ሓደ ካብቲ ተኣፋፊ ነገር እዩ ብጣዕሚ ከዓ ቃሲ ኣለዎ ኣብ ልዕሊ ደቂ ኣንስትዮ ሰላም ምናልባት ሲሳይ ሓፍቲ ናባኻ ክምለስ ምናልባት ስግብ ሰዓርት ናይ ኣኽባር ሕጊ ገለ ዝሰርሒ ዝለይ ትርጉም ስለ ዝሰርሒ ሕጂ ኣብኡ ጓል ተንስፈይቲ ዓመፅ ወሪድዋ እንድሕር ክትከስስ ኢላ ኸይዳ ኣብኡ ዝሓተኻ ሕቶ ዘይንበር ሕቶ ኢኻ ትሕተት ንገሊአን ሕጂ እቲ ዝሕተታ ሕቶ ካብቲ ዝወረደን ዓመፅ እቲ ዝሕተታ ሕቶ የሰክፈን ይሓፍረ ገዲፈኖ ከዳስ በቃ ኣብዛ ፅፍረን ከኣትዋ እየን ዝብል ናይ ገሊአን ማለት እዩ ማለት እቲ ሕቶ ዝሓተኻ በቃ ከምዚ ናይ ፕሮን ዓይነት እዮም ዝሓተኻ ካብቲ ኣዳቂቆ ፈልጡ ስለ ዝደልዩ ምናልባት እውን ሓሲኻ ክትፀልም ስለ ትኽእል ሕጂሲ ንሕና እውን ምስክርናስ ብኩሉ ኢና ክንገልፆ ዘለና ወላስ እቲ ንዓና ዝስማዕና ቃንዛ ጥራይና ክንገልፅ ዘለና እንታይ ክንገብር ኣለና
حاجز نحرك نركب كوينا مالتي مالتي سي اتم حانت قال وحد سبن دي حتى عمي زيلو اتم دحتو سبيشاليست اليوم سو حتى تتعاملي بعلو sensitive questions لدهونه مع سقاطي متعمد يوصلون له so شعور دقات أما the night before ودمشت قدموا دقات أما تخونوا كافتات خدنا تاخدان جميرة تحدك because evidence كركب سلا دلوا نا بوليس قرب سلا دلوا تاس سلا دلوا حتى تعد قرب بزو حتى of course حدا elimination سلا دلوا كحتوم سلا دلوا كحتوا سلا دلوا كما قاتين وابا قاتينو انتي تقبر نيرا آبي نيرو درعي سب نيرو ما عاد حتوتات كاب كله خاء اتدقات اما دردعات نيرو نخت نقر نقردن سو زخان دحراي نعان دحر سقع فرد بيت كيدو كم حساوت نخيت ملس بمبالي حتو دحتو هذا اللون بري نتسا دبلتو اقاتي من دبلتو نخنا سويلو ما يكون مور نعان دحراي كم evidence حقا زفوخونا because سنكي evidence سنكي دايم هلاو أخول مردئي تنقر ولا تعميز أخولا كيف الشل بمنتان مبال تحطو تادي حتى دلمو بدك عليك نتحطو كتملسو قد قيل لك of course it's painful يحممي تدقات إمكا هماقات إمكا أبينر كا همينر كان جاي تخدين كما يقروا دربي كما يقروا حيزكي يركلوا يقرخي كل زيتات كتنقر كتسبدلوا كبير قليل نقر يكون نجيم كا ندحراي أفرد بيت ندحر كيدو تكيز وندحر تخصص كونو تسد زيتات ندحر كان مجمرة ندحر بيت تحيزو كيرسع التخلا مالتو because you know mental blockage ممكن تكبر تخيلها دحراي because normally زي a rape victim نتنقر نخي تذكرون نخي حمامة تبل دقات متبودي بعلو تنفسنا بعلو بلوك قبري مو سيتات نخي قات مخلو دحاتو تاتنا بدك على من قدكن تحطتات نمملاس مفتان أقدر سوي نسمعني أدلايو because ندحراي حجازي ينبري منا أسي أيكونن نجدن كخومس بدلوي ندحر مالي سلك أخوينا أمان حاوزي أتقينا حتها كنيرا معناته ناب الدكتور سامسون كملس لزله تحطه سقط في حياتك معناته عند البوليس ده حطوه حطه ولا كبيري يحفرك الترجمة متعمي كبير حطه جي غرب ولا ونص حجي انت عانت عام لو انا وقت عجنا هو ياخذ الزرير دكتور أنا سأقاتي منيو نيريب فيكتيم دترجم كلوس بتقنيا قايكون النيرو بفرنش نيرو نتاسب جن confidence نخلوها تباهيلو بدحر مقاري جاي ترجم الله because كم دلايا نختزارب مئنتان كم دلايا السبب بدلي تو من قدي سب كريني دلناس لدبلت ولا تد حتى قال نستيتي كسنستي شلو دخونه أنا مترجميت قال نستيتي تباهيلي هيدا so إذا كله because مالتي سي specialist بنيرة victim you know ده حتى توم ده police مكوينهم قال نبع له units لدلوا عاد إنجليز تزاريبنا مالتي so تدي حتى سينا تاقوال سب أفتسا كم تساعد تعمل قليل دكتور so تمارس دي حتى of course كم تزبل كبير حتى تاتي دي حتى because نتيجة قاعدة مكاس كم بحد شيء خاطر قبره دلله so قليل نجار يكون جيم كا أقداسي عند حر تقع في البيت بتسيحو تسب نعال عم تطلع نقول خال قال نسيت كعم سلدخل إذا بعلو you know تحسب بريف كويناسي بدك على حيلي أبوش تأتياس نخت الزاربلون نخت كتنقرن تدقات أماسي maybe ساتخو نتسب نخيدق نستوب تقبره دلله ترى دي خاني حزك الله لا ما تحكي قال السبات كان زي قال خروج دم خدي قال سيكت كسر لوا قال نجنزب قال خمس لام خدي مالته تي عمسي دكتور نبخ من لسه دكتور سامسون مالت حجي كم زي سي حطنا تقول حتى تحطات تحطه كاب إيس كاب زد بتاعمل كبير حتى قال لي لا يكون مالته كرجع صخول اللون مالته أبغى خطأ كل دخا بتشبتي خطأ مالته بوليس كاس روحمي مستي كونو مالته أبسنا أمراوي تصعد انتي عينك فترة ناخذ ما سنحناسي حتى قال استعملت دلوتو ده حتى خط ملص مالت
سنعمل وصل ما يهم زين حركاتي ወይ ሓደ እንታይ እዩ ከምዚ ዝበልክዎ ዓመፅ ብዙሕ ሃስያ ኣለዎ ጓል ኣንስተይቲ ኣካላዊ ሃስያ ኣለዎ ስነ ኣእምሮኣዊ ሃስያ ኣለዎ ናይ ጥዕና ሃስያ ኣለዎ እቲ ሰብ ኬሬር ድውን ኣይትፈልጠን ኢኻ እንታይ ዓይነት ብፆታዊ ዝመሓላለፍ ሕማማት ሒዘልካ ይመፅእ እውን ኣይትፈልጥን ኢኻ ሕጂ ብዙሕ ነገር ቸክ ክኸውን ዝግብኦ ነገር ኣሎ ካልኣይ ናይ ፖሊስ እንድሕር በፂሕካ حق دي حسوتي تبوليس ناوت حلوه مالتي مغنياتو ببزح እኳ ተዘይኮና ሓደ ክልተ ደቂ ኣንስትዮ ብጌጋ ዝውንጅላ ኣይሰዓናንን ኣለዋ ኣብ ታሪክ ተራእየንን ቶም ደቂ ተባዕትዮ ከዓ መብዛሕቶም ኣልዮም ክብሉ ርዱእ ነገር ማለት ኣነ ዓመፅክዋን ፍሉጥ ነገር ተዘይኮይኑ ማለት እዩ ኣነ ዓመፅክዋን ብድሌታ ፈቂዳ ገለ ዝበሃል ነገር ከም ንመፅእ ርዱእ እዩ ሕጂ ነዚ ሓደ ንጹር ዝኾነ ሓበሬታ ክወለል ክኽእል ኣለዎ ማለት እዩ ብዛዕባኡ ቀዲማ ሕክምና ቸክ ክገብር ኣለዋ ምክንያቱ ተኣሰራት ገለ ከይጠፍአ ከሎ እዚ ነገራት እዚ ንክትገብር ብቕዓት ኣለዋ ዶ ወይ ድልውነት ኣለዋ ዶ እንድሕር ኢልካ ኣለዋ ክትብል ይኸብድ እዩ ምክንያቱ ልክዕ ከምዚ ሲሳይ ዝበለቶ እንደገና ትነብሮ ኢኻ ማለት እዩ ነታ ዝሓለፍካያ ስኒ ከመይ ገይርክ እንታይ ገይርክ ገለ እንዳበልካ እንዳዘንተኻ ስኒ ኣብ ኣእምሮኻ ትመላልሶ ኣለኻ ማለት እዩ እቲ ስትረስ ሓደ ናቱ ከዓ እሱ እዩ ማለት እዩ ግን እዞም ሰባት እዚኦም ነቲ ዘድላ ሓበሬታ ክዋህልልዎ ኣለዎ ማዕረ ማዕሪኽ ፕሮፌሽናላት ኣለዎም ትሚሎም ኣይኮኑን ዝገብሩ ኣሽንኳይ ሶምሲ ወላ ንሕና ነዚ ንእሽተይ እንገብሮ መፅናዕትታት ኣቐዲምና ሓበሬታ ንህበን ከምዚ ከጋጥመኪ ይኽእል እዩ ብዝኾነ ዓመፅ ክትዛረብ ከለካ እስቲ ዝሓለፍክዮ ክምለሰክ ክኽእል እዩ ኣእምሮኺ እንድሕር ከምዚ ተጨኒቕኪ ኣብዚ ለኪ ሓበሬታ ከምዚ ለኪ ኣብዚ ትካል እዚ ክትከድ ትኽእል ኢኺ ክስቶ ደው ኢልኪ ካውንስሊንግ ክህቡ ወይ ምክሪ ክህቡ ክኽእሉ እዮም ገለ እትበሃል ነገር ኣሎ እዚኦም ከዓ ናቶም ዝኾኑ ኣብ ዝተፈላለየ ሰክሽን ከምዚ ሲሳይ ክትብሎ ዝፀንሐት ናይ ስነ ኣእምሮ ኣማኽርቲ ኣለዎን ናይ ስነ ልቦና ናይ ኣካላዊ እንታይ ክገብራ ከም ዘለዎን ኣቀዲሞም ገሚቶሞ ስለ ዝፀንሑ ንዕኡ ዝኸውን ምድላዋት ተገብሩ እዮም እኹል ዲ እንድሕር ኢልካኒ ኩሉ ግዜ እኹል ኣይኮነን ግን ከዓ ንገለ ነገራት ኢስታብሊሽ ክትገብር እንድሕር ኮንካ ቁርቢ ሓስያታት ከም ዘሎ ከም ርድኡ ወሲዶም እዮም ዝገብርዎ ጽبغت درستي عن طريق الكلام كشفف في الكحليف لا أخمل سكا مالت تشكل كان يخطى تشكل تخليني يركا تحجي مالت حد السب زخون السب ولا عامل سكت مكان يكون ولا السنة أمر زخون السب مالت سجاور كب كتقبل كلها دحري سجاور كب زخون جا حدا قاعد قاعد مكان يكون نم نقطة كخونه بحيدي وين بفتوات زخون قاعد بخونه أوش خلني ساعات يخلص تشكل كب زي كان يمرمر ወል ብሓፈሻ እንታይ ዝበሃል ብዝቐረበ እንተኸይድካ እቲ ዝሓሸ እዩ ብዙሕ ግዜ ደቂ ኣንስትዮ ኣብ ዘይውስናሉ ኩነታት ክመፃ ክእላ እየን ክነግር ዶ ዘይክነግር ዶ እቶም ክብል ሪፖርት ክገብር ዶ ክገድፎ ዶ ዝበሃል ነገራት ኣሎ እዚ ከም ዝኾነ ገበን እንድዩ ዝኾነ ዓይነት ገበን ከዓኒ ብዝተኻእለ መጠን ሽዑ ሽዑ እንድሕር ከይድካ እቲ ዝሓሸ እዩ ዓማፂ ዓሚፁ ውዳእ ኣቢሉ ምስ ከደ ሽዑ እንድሕር ደው ኢልካ ኣሎ እቲ ዝሓሸ ዕድል ኣለካ ማለት እዩ ዘጋጠመካ ነገር ብሕክምናዊ ነገራት ተራእዩ ኩሉ ነገር ከዓኒ እቲ ዘዕምፅ ዘሎ ናይ ኢዱ ንክረክብ ማለት እዩ ስለዚ ሓደ ሰዓት 2 ሰዓት 4 ሰዓት 3 መዓልቲ ገለ እኳ ተዘይበልኩኻ ብዝተኻእለ መጠን ብዝቐልጠፈ እቲ ዝሓሸ እዩ ተተኻኢሉ ሽዑ ሽዑ እሱ ፍሉጥ እንዮ ዓሚፁ ክኸይድ እዩ ብተኻእለ መጠን ሽዑ ነቲ ዝምልከቶ ኣካል ምሕባር ወይ ነቲ ተቐርቦ ሰብ ምሕባር እሞ ከመይ ገይሩ ነቲ ዝምልከቶ ኣካል ብሓባር ኮንካ ትሕብረሉ መገዲ ክትፈጠር ኣገዳሲ እዩ ምክንያቱ ሓንቲ ወይ ሲሳይ ሓንቲ ነገር ኣልዒላ ነይራ ዝተዓመፃ ደቂ ኣንስትዮ ንክሕብራት ከም ዝተዓመፃ ብጣዕሚ ዓብ ዝኾነ ኮረጅ እየን ዝደልያ ብቐሊሉ ኣይነግሮን እየን ምክንያቱ ከምታ መጀመርያ ዝበልክዎ ይንገረልና ዶ ዝብል ሓሳብ ኣሎ ብወገን ከዓኒ ናይ ኢዱ ክረክቡን ኣለዎ እንተጠነስኩኸ ዘየድሊ ሕማም ተልገበለይከ ዝበሃል ከዓኒ ኣብ ርእሲ እቲ ሞራላውን ስነ ኣእምራውን ኣካላውን ሓስያ ስክፍታታት እውን ፍጥረት ይፈጥር እዩ ስለዚ ነዚ ብሓደ ነገር ክትገትኦ ትኽእለሉ መገዲ እንድሕር ኣሎ ሪፖርት ምግባር ካልእ ኣማራፂ የብልካ ኣብዚኣ
حسب سي حفتي معناته نزي عنتو يتحطي أنا صارت لي ما عليك حطي معناته انتهي حدا جيزة حجي من الوقت عرفتي سنة أمراوي دلوقتي هاي نخونو سيزقا طبعا مي سنة أمراوي عمت أب قلا جن من الوقت حجي كاب إيرس مكلا خل تباهيلو وش استرنا 4 ساعات تزق الطرف قال 4 ساعات مالتي قبل كتكرر لك تشيك عبز كم حجوكم زقاتهم زحسبات له 4 ساعات 4 ساعات تشيك تقبر لك حكمنا مالتي معناته مدهانيت نخبخا ناي مكلاخلي كابتنين تغرن خيكات مكامات نيتي فيروس كي محلال مكامات نالبات الصغار قد صلي زيادة اللي كان يرى الدكتور وناتو تني عمت ولا تني كسي قال ملا نالبات الدحان عرفت دلو تزغنات له تقول تنسيتي كتكسس تحاجة جاز زختهم كله تقول توصل حكومة مسؤول تمر كي سخت كسس تقول لكن أبزيا من البات أبكني ساعات شكت تقبر الله من البات نتيجة ولا بتحرم من المخت كان غير مالتي زي قلت صلي اللي كان وهجزي مس عمس ستحازت راح يكون المس كله نجارني جز صغا ناي إدس حتم تخلقها ناي تنسون كمو أبزق قربة جزين حركيدا تناي تنسي ناي مكل خال زعبي عدل نجار على الوام على تيو جي بخلو درجة عند حريقيو بزق التفهمتن تزحشيو مالتي كورة ولا في ساحبتي نواخ قد فالكي ونعاندي خملس الكايلة نرى كم زي دكتور دبلسي سو نيتي سنة أمراوي كل نجارات تزاربنا لنا جن أتي بخندق التفاق سو التفاق as soon as possible نحن بلو AIDS سالو ديليت تنسلو STD sexual transmitted disease سالو بزح نجارات كجات مخيل سو نزيتات كا التفاق ملهني تاوديو كترخبوت تخيل AIDS بدقات أمس أبتدخل له مو حيل درخب قالوا خير كاخد قبر تدحاشي because ساعات بدخل له أوان تخترخبو especially مس AIDS مس STD مس تاسي جزء خيري for example pregnancy تقينو morning pill بحاله نشعة توسد نتصبح يتاب جزء نجارات له STD تقينو كمو AIDS تقينو كمو سننا تو جزء سلدلو كندي ساعات يخبلو كم زي دكتور دبلوس كنفلين خلنا جين نعاء بوعي تخونة تدحاشيو بس أمرهم كونو نعكلهم كونو تدقات معمد اندحر فتح خركب كونو منقدي so physically healthily بتنيتعنا حدا منقدي مسوها psychologically مسوها نيتني نيدو خركب على لود بحالك بحقاو منقدي ختحاشت كونو تفرش memory خلو تدقبع تدحاش مبالكو so نتامر سخامة ملئتي أنبري لكم وياكم كلهم كورة هذا مسانا كون لونا عقاش لونا بدحري مقارجة قال حتى لو بذكر غير حتى تاخذ انا خرحت سلام زكي حمزة يرجع سلام عندنا أمانة جن نكاتات سلو زلقين من حتى الحرام ممكن قطعته لا حتى سيبل حتى اوكي من البات دكتور نبغى خن قد فوتي من البات عنتو يوم خليفنا كهي نخون تلا قد فرق هو انتاي كالعلدلين راح انتي من الباش قدات تصطاع عمت محجازن تصبقيو الطعم قداسي كمزي كنزارب له صراحنا تخلايا قداس خاني تصطاع عمت كي بصحو خلو كغدل كخل علو وي وانت تخايلون كنكالا خلو خنكل علنا اجي انتاينا خنقبر زلنا تصطاع عمت كنكالا خلو زبل هذا نبعلون قداسي حتى حدا كابتي حبرة السبات كجبروا زلوهم ويسبات بحفشة تطوع عمس مكلخال من كحيو تزعبي نجار مالتي تطوع عمس بالتعمي حدا جنيا مخانو عبدك أنا سيو حاتصرنا ينوحن صعبين كم زلوه خمس زبلنايو لا تودون زربحو نجار ولا حنت نجار يقولون نحنت قالنا السيتي مي وقت عم بيصير حركين كا 15 دقيقة ماكسيمم مالتيو عم يسكاي ودي كا دحري زمت طعسا مچم نحاده مسكوال دقيس زفلت ودي زطفو اي مسلنن هجي ات منقح بتعمي اقداسيو معمات مجمريا نوري مخانو ببهلي بحقي بكل ነገር معمات نوريو معمات كا
ብጣዕሚ ሃስያ ከም ዘለዎ ኣብ ጓል ኣንስተይቲ ታትዕመፅ ዘላ ጓል ኣንስተይቲ ከዓኒ ከም ኩሉ ግዜ ንብሎ ሓብትና ጓልና ኣዴና እያ ምክንያቱ ኣደይ እንድሕር ተዓሚፃ ኣነ እንታይ ከም ዝስማዓኒ ይፈልጥ እየ ሓብተይ እንድሕር ተዓሚፃ ጓለይ እንድሕር ተዓሚፃ እንታይ ከም ዝስማዓኒ ይፈልጥ እየ መቸም ኩሉ ሰብ እንታይ ምገበርካን ጓልካ ዝዓመፀት ትብሎ እንታይ ከም ዝብሎ ይፈልጥ እየ ብውሕዲ ስኒ ንዋእሉ ምተፈረደ ይበለካ እቲ ብዘቐለለ ትኻልእ ገዲፍና ማለት እዩ ሕጂ ደቂ ሰባት ክነቕሑ ክእሉ ኣለዎም ዓመፅ ብጣዕሚ ሓደገኛ ብጣዕሚ ሃስያ ከም ዘለዎ ኣድላይነት ከም ዘይብሉ ረብሓ እውን ከም ዘይብሉ ናይ 5 ደቂቃ 10 ደቂቃ ኢልካ ንሂወትካ ሙሉእ ኣብ ሓደጋ ትእትወሉ እውን ስለ ዝኾነ ነቶም ደቂ ተባዕትዮ ከዓ እዚ ሓደ ክንነቅሕ ክንክእል ኣለና ንኻልኦት ከዓ ተመክሮና ክነካፍል ክንክእል ኣለና ክንነቅሕ ከዓ ኣለና ሰባት ክነነቅሕ ኣለና እዚ ተቐዳማይ ክንገብሮ ዘለና ነገር እዩ ካልኣይ ምስኡ ተተሓሒዙ ክብርታትና እንታይ እዮም ንዝብል ሕቶ ኣገዳሲ እዩ ክብርታትና ኣብ ጉዳይ ዓመፅ ደቂ ኣንስትዮ እንድሕር ኢኻ እንታይ እዮም ጓል ዓሚፅካ ብካሕሳዶ ምስ ዓመፅካያ ትመርዓዋዶ ገለ ዝበሃል ሓደ ክልተ ባህልታትና ኣሎ ከመይ ጌራ ጓለይ ምስ ዓማፅያ ክትነብር ትኽእል ዓሚፅዋስ ምስኡ ከዓ እንደገና ከመርዕዋ እዚ ናይ መጨረሻ ክኸውን ኣለዎ ምክንያቱ ትሕቶ እንታይ እዩ ድሓር ዕድል የብላ እንዶ ድሓር እንታይ የብላ እንዶ ገለ ዝብል ነገር እዩ ትምርጫ ናይ ጓልካ እኳ እንተኾነ ኣነ ከመቦኣ ግን ንምንታይ ከይተመርዓወት ዘይትነብር ካብ ምስ ዓማፅያ እሞ ከዓ ሓደ መዓልቲ ከይደቀሰት ካብ ትነብር ዝብል ኣተሓሳስባም ገበርኩ ነይረ ምርጫ ግን ንዓ ወላ እንተገረፍክዎ ማለት እዩ ሕጂ ክብርታትና ኣብ ዓመፅ ደቂ ኣንስትዮ እንታይ እዩ ዘለና ንዝብል ሕቶ ብጣዕሚ እዚ ከዓ ክንድህስሶን ክንርእዮን ዘለና እዩ ሓደ ኣገዳሲ ዓበ ዝኾነ ክብርታት ኣንፃር ዓመፅ ደቂ ኣንስትዮ ከዓ ክነማዕብል ክንክእል ኣለና እዚ ኣብ ብዙሕ ነገር ክንገብሮ ዘለና ማለት እዩ ኣብ ምቕያር ባህልና እንድሕር ኣለና ንዓመፅ ደቂ ኣንስትዮ ዝምልከት እንድሕር ኮይኑ ደቂ ኣንስትዮ ዝሃስብ እንድሕር ኮይኑ ክንቅይሮ ክንክእል ኣለና ኣብ ንገብሮ ናይ ሜድያ ስራሓት እንድሕር ኣሎ ክንቅይሮ ክንክእል ኣለና ናይ ፊልም ስራሓት እንድሕር ኣሎ ዓመፅ ደቂ ኣንስትዮ ኣቃሊሉ ዘርኢ ወይ ጓል ኣንስተይቲ ኣቃሊሉ ዘርኢ ክንቅይሮ ክንክእል ኣለና እንድሕር ኢና መቸም ኣንሕና ኣይዶን ነው ንስኹም ንኣሽቶ ክትኮኑ ትኽእሉ ኢኹም ቁርቢ ዕብይ ብለይ ከባኹም ይኸውን ናይ ህንዲ ፊልም እንዳረኣና ንዓቢና ቆለውዕን ከለና ናይ ህንዲ ፊልም ዓመፅ ጓል ኣንስተይቲ ዘይብላ እንድሕር ኣላ ደላሊኻ ኢኻ ሕጂ ብብዝሒ ከምዚ ዓይነታት ፊልም ድስራሕ ኣብቲ እዋን እየ ዝብል ዘለኹ ብዚ ናይ ሕጂ ኮንኩን ዝብል ዘለኹ ባይዘወይ ሕጂ ከምዚ ዓይነት ፊልምታት እንድሕር ኣሎ ንቆልዓኻ ክተርእዮ እውን ኣገዳሲ ኣይኮነን ምክንያቱ ምስቲ ዝብሎ ዘለኹ ንክስክሶ ባህሪ ምስቲ ንብሎ ዘለኹ ንክስክሶ ክብሪ እንታይ ዓይነት ቀለውዕ ንዕቢ ኣለና ከዓ ብጣዕሚ ኣገዳሲ እዩ ደቅና ካብ ወዳት ናብ ማቹር ዝኾነ ኣሰብኡት ክንቅይሮም እንድሕር ኮይና ኣብ ደቂ ኣንስትዮ ክብሪ ከም ዘለዎም ኣብ ንጓል ኣንስተይቲ ከም ሓንቲ ሴክሹዋል ኦብጀክት ከም ሓንቲ ናይ ፀታዊ ርክብ ዝኾነ ዕቃጥ ንብረት ጥራሕ ዘይምርኣይ ዘይኮነስ ከም ሓንቲ ሰብ ከም ሓንቲ ምልእቲ ሰብ ከም ሓንቲ መቋርንቲ ከም ሓንቲ ስነ ኣእምሮ ኩሉ ነገር ዘለዋ ከም ወዲ ዝርእሉ መገድታት ክንፈጥር ክንክእል ኣለና እዚ ኣገዳሲ እዩ ካልእ እውን ሓንቲ ወይ ስንክፍ ተባሂላ ነይራ ሳልዒላታ ነይራ ሰባት ኣከባቢኦም ክፈልጡ ክእለዎም ኣወዳት ጥራሕ ኣዋልድ ጥራሕ ኣይኮናን ኮላ ኣወዳት ብፍላይ ከዓ ኣዋልድ እንታይ ዓይነት ሰብ ኣብ ኣከባቢኻ ዘሎ እንታይ ዓይነት ጋሻ ኣብ ገዛኻ ድመፅእ ዘሎ እንታይ ዓይነት ሰብ ጓልካ ትገድፈሉ ዘለኻ ሓብትኻ ትገድፈሉ ዘለኻ እንታይ ዓይነት ወዲ ምስኡ ኩሉ ግዜ ሻት ሰቲ ደለኺ ክለብ ትኸዲ ደለኺ ሓሽሽ ትወስደ ደለኺ መሰት ሰቲ ደለኺ ምፍላጥ ኣገዳሲ እዩ ሓደ መዓልቲ ክዕምፀና ሓደ መዓልቲ ክዕምፀኒ ዘይክንብል ንኽእል ኢና ከምቲ ዓንተ ወይ ዝበልናዮ ዝበዝሐ ግዜ ብቀረብትኻ ዓመፅ ዝካየድ ግን ኩሉ ግዜ ነፍስኻ ምጥንቃቕ ድመስልዎ ከዓ የለን ስለዚ ኣከባቢና ዘለው ሰባት ምሳና ዝኸዱ ሰባት እንረኻበሎም ቦታታት ገዛና ድሓድሩ ሰባት ብጣዕሚ ብተኻእለ መጠን ሰብ ሙሉእ ብሙሉእ ክትፈልጦ ኣይትኽእልን ኢኻ ባህርያቶም ምፍላጥ ወልፎ ኣለዎም ድዩ ምፍላጥ ሽጋር እኳ ድሓንቅልል ክብል ይኽእል እዩ መስተ ይሰትዩ ድዮም ይሰኽሩ ድዮም ሓሽሽ ይወስዱ ድዮም እዚ ነገራት እዚ ኣብ ግምት ከኣት ኣለዎ ምክንያቱ ሎሚ ብላይንድ ዴት ኢና ዘለና እዚ ቴንደር ደበሎ ናይ ፌስቡክ ዴት ደበሎ ናይ ሓበሻ ዴት ደበሎ መዓት ዴቲን ሳይት ሲደሎ ፍርቃ ከዓ ሰብ ኣብኡ ተመዝጊባ እንኮላይ ሓበሻ ማለት እዩ ሕጂ ምስ መን ኢኻ ትዕልል ዘለኻ ምስ መን ኢኻ ቻት ትገብር ዘለኻ 3-4 መዓልቲ ምስ ሓደ ሰብ እንድሕር ዕሊልካ ኣብ 5ይ መዓልቲ ብተኻእለ መጠን ብቪድዮ ተደዊልካሉ ወይ ተደዊልካላ ፅቡቅ እዩ ምክንያቱ ጓል 12 ቆልዓ እኳ ክትከውን ትኽእል እያ ምሳኻ ቻት ትገብር ዘላ እዚ ብዙሕ ሶሻል ኤክስፐሪመንት ተገይሩሉ እዩ ተንቀለውዕ እውን ደቂ 12 ደቂ 15 ዘይተቆፃፂርናየን ወዲ 28 ወዲ ክኸውን ይኽእል እዩ ምሳን ዝዕልል ዘሎ ስለዚ እዚ ከዓ ብጣዕሚ ሓደ ካብቲ ኣገዳሲ ነገር እዩ ሓደ ካብቲ ኣብ ግምት ክነእትዎ ዘለና ነገር እዩ ማለት እዩ
ካልእ ዓመፅ ወጊድ ክበሃል ዘለዎ እዩ ዓመፅ ከዓ ብተኻእለ መጠን ክቕፃዕ ዘለዎ እዩ ንዓመፀኛ ሰብ ከዓኒ ብፍላይ ንዓመፀኛ ሰብ ክድንገፀሉ ዘይብሉ ነገር እዩ እዚ ከዓ ኣብ ግምት ክኣቱ ዘለዎ እዩ ኣነ ሕልካ መስለኒ ሶሪ ጽቡቅ ኣርስኒ ከም ጽሓለይ ኣነ ከዓ ከም ዝርኺበ ከዓ ይገድፍኒ ትፈልጥ እንታይ ክብል ደሊ ነይረ ማለት ምሳሌ ሕጂ ብዛዕባ እዚ ናይ ቪድዮ ክተልዕሉ ፀኒሕካ ገለገለ ሰባት ሕጂ ቁርብ ዕርክነት ብሓሳብ ጀምሮማ ናይ 6 ወርሒ ገለመለ ወይ ናይ ዓመት ብሓሳብ ይኸዱ ኣብ ሓበሻ ማለት እዩ ሕጂ ንሪኦ ኣለና ምፍራሕ ጀሚሮም ማለት ሓደ ስእሊ ይወስድ ወይ ቪድዮ ይወስድ ገለ ከም ጆሆ የሕዛን ዛ ሰብ እዚኣ ማለት እዚ እንተዘጊርክ ሕጂ ኣብ ፀዋጢ ተኣቱ ኣብ ዘይተደልዩ ነገራት ሰብቲ ኣቱ ማለት እዩ ማዕረ ብዙሕ ነገር ዝዝወን ገንዘበን ዝወዝወን ኣለዎ ገለ ሰባት ማለት እዩ ገሊኦም እስቲ ወላፍቲ ሴክስ ዝዝወን ኣሎ ከምቲ ዘይንብሩ ነገራት ማለት እዩ ሕጂ ከምዚአን ዘጋጥመንስ እንታይ ሓገዝ ክረኽባ ክእላ ማለት እዩ እዋ ርጋለም ንቅድም ዕድል ክንባ ቅድሚ ንሕና ምእታውና ተወሳኺለን ትብላ ኣላ ርጋለም ናባኺ sorry ያ ኣፍታ ዝበልኩማስ ከምዚ ሃይላይት ከድምቃ ደልየ ብፍላይ ኣብዚኣ ዓሚፅዋ ስለዝኾነስ ክምርዓዋ ዝብል ኣርእስቲ ዝያዳ ኣብቲ ሕብረተሰብና ይድበዝሕ መስለኒ ከም ዝርዳእኒ ግን ናይ ብሓቂ ከምታ ዝበልኩምዋ እያ ታጓልሲ ዝዕምፃ ዘሎስ ስለ ዘይደለየት እያ ዘይመድለያ ምክንያት ብዙሕ ነጥብታት ክኾን ክእል ምስተመርዓወት ትደሊ ትኸውን ሴክስ ወይ ነቲ ወዲ ደለየቱን መቸም ንዓ አንዲ ዝምልከት ስለምንታይ ኣይትደልይና ኣላ ግን ኣብ መጨረሻስ ከምዚ ቅሓ ክትውገን ኣለዋ ማለት እዩ ምክንያቱ ይወስዳ ኣሎ ትወዲ እሱ ደሊዋ ኣይደሎ ስለዚ ደልያ ንግዚኡ ድዩ ናይ ነዊሕ ግዜ ንዑይ ዝምልከት ግን ኣትሊስት እሱስ ደሊዋ ኣሎ እቲ ኣጓል ግን ምእንቲ እቲ ወዲስ ይሓዛ ትበሃል ኣላ መሊሳስ ኣብ ዘይትደልያ ተኣቱ ደላ እንታይ ክብል ደልየ ብኣረኣያ ናይ ሕብረተሰብና ሲ እቲ ኣጓል ጥራይ በዓልቲ ሓዳር ትኩን እምበር ናታ ሓጎስ ናታ ድሌት ናታ ስነ ኣእምራዊ ክሳዕ ክንደይ ትትንከፋላት ኣብ ግምት ኣይኣትውን እዩ ዘሎ ሕጂስ ሓደ ሰብሲ ሓዳር ክገብር ደሎ ስለ ዘለዎ ጥራይ ክገብር የብሉን እታ ኣጓል ከማን ናብቲ ሓዳርሲ ናታ ቦታ ክህልዋ ኣለዎ ናታ ምርጫ ክህልዋ ኣለዎ ሕጂ ነዚ ዝመፅእ ደሎ ወይ ከዓ ነቲ ዝሓለፈ ከምንዲ ነዚ ሕጂስ ንኸይቅፅል እቲ ሰብሲ ነቲ ሓዳር ጥራይ ደይኮነስ ነዚ ኩሉ ነጥብታት ጠቐስኮስ ኣብ ግምት ከእትዎ ኣሎ እየ ዝብል ካልእ ከም ተወሳኺ ከም ዝገለፅኩሞ ኮይኑስ ቁርብ ተዛሪብና ነርና ሓደ ግዜ መስለኒ ዝሓለፈ ኣብ ዝተፈላለዩ ዓድታት ዝተፈላለዩ ብፍላይ ነቲ ዓንቶይ ትጠቕሶ ዝነበረት ተወሳኺ ናይ ሲሳይ እቲኦም ብዙሕ ደቂ ተባዕትዮስ እንድሕር ታጓል ቁርብ ምልክት ኣርኣያትካ ናይ ምድላይሲ ደልያ ኣላይልካ ከም ውድእ ቆፂርካ ሰትያ ከላ ድዩ ሒዝካ ገዛኻ ዲኻ ክትከይድ እቲ ድመፅእ ደሎ ሳዕቤን ዘይምርኣይ ሕጂስ እዚ ከማንስኒ ብኮሚኒቲ ዲ ብገለስ ኣስተምህሮ ክወሃብ ናይ ሓንቲ ዓዲ ሕግን ኣካያይዳን እንታይ ንዓኻ ሕጊ ኣይፍቅደልካኒ ከማን ከምቲ ትጥቀስ ፅቡቅ ነይሩ ማለት ሲ ብኮሚኒቲ ደረጃ ከማን ተሓሲቡሉስ ነቶም ሓደሽቲ ዝመፁ ስፔሻሊ ነቶም ኣብቲ ደኣተው ዓዲ ሓደ ሰብስ መብዛሕትኡ ግዜ እንድሕር ሪኢኹም ሲ ቁርብ ናይ ትምህርቲ ሰብ ተኮይና ኣብ ናይ ትምህርቲ ዳይሬክሽን ወይ ከዓ መንገዲ ወስደካ ናይ ስራሕ ተኮይና ኣብ ስራሕ ካልእ ግን ብዛዕባ እቲ ናይ ተዓዲ ልምዲ ባህሊ ሕጊ ዘዕልልሲ ውሕድ ኢና ማለት እዩ እዚ ከማን እንተ ጻይትኩም ተተዛሪብኩምሉ ጽቡቕ ነይሩ ቴንክ ዩ ብረታበና ርጋ ሓለፍትና ኣብ ዝያደ ክውስኸላ ዛይርግኣሎም ዝበለታ ሕጂ ኣብ ሕብረተሰብና ሲ እንታይ ረኣይ እቲ ባዕሉ ተሓዳርሲ ሓንቲ ጓል ኣንስተይቲ ንምርዓት ድለይ እሞ ኣቦኣኒ ማዲኣ ወይስ ኣይደልን ትብል ሽዑ ይዝርፉ ኣበሃል መስለኒ እንድሕር ተጋጊየ ዕሪኒ ይርግኣሎም ሓፍተይ ኣብ መንገዲ ረኺቦም ቶም እንዳወዲ ይወስድዋ ኦልሬዲ ተሓዳርሲ ብዓመፅ ይጅምር ኣሎ ሓንሳእ ወሲድዋ ኣብ ሴክሹዋል ክበፅሕ ድዩ ኣይበፅሕን እዚ ካልእ ነገር እዩ ግን ከዓ ከይፈተወት እታ ሓፍትና
ኣብቲ ሓዳር ተኣትዋሎ ኦልሬዲ ወሲዱ ሃሪሙ ድዩ ኣሲሩ ድዩ ሓቢኡ ድዩ ነቶም ኢዶም ጠምዚዙ ነቶም እንዳጓል ከወስዳ እዩ ስለዚ ንባዕሉ ከም ዓመፅ ስለዚ ባህልታት እዚ ሲ ኣብ ዓድና ጥራሕ ኣይኮነን ዘሎ ኣብ በዓል ኢትዮጵያ እዚታት ብዙሕ ይግበር እዩ ተወሲዳ ተዘሪፋ ባህል ኣምሹር ኣብ ኩሉ ኤርትራዊ ደጋጠመ ነገር እዚታት ኣብ ስድራታት እታ ቆልዓ ኦልሬዲ ዝንባዕሉ ከምቲ ድበሎ ዶክተር ሳምሶም ክትተርፍ ዘለዎ ባህልታት እዩ ኣምሹር ተሪፉ ኸውን ሕጂ ግን ከዓ ምዝራፍ ተሪፊ እጂ ምዝራፍ ብጣዕሚ ጣዕታ ሓደገኛ እዩ ኣብ በዓል ወላ ብኢትዮጵያ ወላ ብኢትዮጵያ ተሪፊ እጂ ብሕጊ ክሳብ 15 ዓመት ገለመለ ይቕፅዓካ እዩ ግን እቲ ሰብ ናብቲ ሕጊ ተፀጊዑ ዶ ኣይተፀግዐን እንዲ ተዓቢ ነገር ምክንያቱ እቲ ባህሊ ናብ ገለ ነገርሲ ይውሕጠካ እዩ ካብቲ ባህሊ ወፂኻ ናብቲ ሕጊ ንክትከይድ ኣብ ገለገለ ክብድ ይብል እዩ ግን እቲ ሕጊ ብጣዕሚ ብንጹር ኣብ ኩሉ ማለት እዩ ብጣዕሚ ዳርበልት ስቲፋይድ በለታ ኣነ እቲ ፍልጠት እኳ ዲፕ ዓሚቕ ፍልጠት የብለይኒ ሓትዎም ድዮም ነቶም እንዳጓል እዚኣ ምዝራፍ ግን ፈልጣ ይሰምዐ ኣነ ከማን ካብታ ምዕማፅ እዚኣ ምዝራፍ ትገድድ እየ ድብል ኣትሊስት ኣብቲ ምዕማፅ ጽኮት ይረኣዮም እቶም ወድን ጓልን ኣብ ገለ ፓርቲ ድዮም ክፀንሑ ኣብ ገዛ ፀኒሑ ድዩ ምዕማፅ ኣብ ካልእ ሓንጎልካ እንዳሓሰበ ተሸፊንካስ ካብኡ ደጨንቕስ የለን እየ ዝብል ኣነ ብጣዕሚ ቶታሊሲ ዋላ ብሕጊ ተሪፉ ገለ እንተዓሚፆምሲ ካብቲ ኣፀቢቑ ልዕሊ ምዕማፅ መበልክዎ ነይረ እቲ ክተርፍ ደሎ ባህልናስ ብዙሕ ደጋጊምና ክንዛረበሉ ኣለና ከምዘይ ዓመታዊ መፅኡ ብዓለም ለኻዊ ወይ ኢንተርናሽናል ዘይኮነስ ከም ወርክሾፕ ከማን ክግበረሉ ፅቡቕ ምበልኩ ነይረ ዋላ ካልእ ትረፍሲ ምዕቡል ዝኾነ ምዝራፍ ከማን ኣሎ እዩ ከምዚ ነታ ጓል ዋ እዚ ዳ ከመይ ድበለ ትምህርቲ ድወደ እንታይ ከፊኡ ገለ ተባሂሉ ውሽጣ ፀቢቑ ዘይተበገሰሉ ከማን ኣሎ እዩ እዚ ኣሬንጅ ሜሬጅ ከማን ኣሎ እዩ እዚ ከማን ኣሎ እዚ ከማን ቁሩብ ምዕብል ድበለ ምዝራፍ ምበልክዎ ነይረ ምክንያቱ ነቲ ሰብ ፅባሕ ዳ ኣባት ሕሸኪ ፅባሕ ዳ ኣው ኣኽቲ ኣርጊኽ ብጓል ክዶ ከምዚ ዶ ድብል ኣሎ እዚ ኩሉ ፀቕጢ ኢለ ኣነ ዝሓስብ እዚ ከማን ምዕብል ድበለ ምዝራፍ እዩ እዚ ኩሉስ ንጓል ኣንስተይቲ ክተርፍ ኣሎ ቴንክ ዩ صندوق أرستيهم من البات كعنتوي تدحت تكو حتى نحر بكي أخوينا تسلمي ولان كان حتى حتى كخيري دكتور دقم اللي السانتا يعني راح يجي زنا مرات حتى ريكونات كمارستي أو خلنا كمريت إنسانية قال سوال تقاموا ورو معناته كابتو تقاموا له معناتي ميني كمتي مستي فيديو قال متحاز ولا على الكاي معناتي ليلا قبرو مو بخمزي وي اوكي جمهور جي كم جوه يحزون بفتو وي فيديو قال معناتي فرح قال لي أنا حدارس كذا فرسلون الله زخون بنيش بتاني شيء قاعد قبرها معناتي إذا فتح على ورد بعين حق معناتي هذا كابتي complicates قبره نجار بزح جيزة زنتايو كل جيزات فيديو بفقدان بسد مبزحتن مالتي كل كنت زي بالله مبزحتن أبتي وعي فوق غلوا قال ملا دسيلون قال ملا دسدو دحريهم زحزوه بزح جيزة جن زيركا أبتي extortion عنديو زت زي جيركس زخ جبري زت زي جيرك زخ جبري عندي زبل جبن مخانو أي ترفوني ولا تبغى لنا أنا جبني أنا عنك سيكوات زي بالله أنا حق مهرات سلا زي كنا هجي وتندك أنا سيو كل جزء زهاسي نزنتايو تمستيران كي وتصي تفيديو كي وتصي كي كونن كابتو فيديو نخي وتصي أنا العالي تمستير كي وتصي إمبر أنا رجت أني أمان فيديو أنا قالت زخون ناتي فيديو حيسك تتفرار حنموني بحلف بأوروبا الله خاين كاسني عند بوليس تزخيد نيره مغنياتو كيزي بمستيرم كحزوه عند بوليس تزخيد مو بوليس كذا خاطر زمت صخا وحق حكاتن فيديو بآخر لخا مركب كيم نيركا مبزحت جيزة مالتي هجي ግን እቲ ቅርቡ ዓዋዕደ ብልኸውን ንዝብል ነገራት እዩ ኣፋፌ ዝገብሮ እምበር ገበን እዩ ግን ኮምፕሊኬት ዝኾነ ቅርብ ዝተሓላለኸ ነገር እዩ ምክንያቱ ትሒዝዎ ዘሎ ሰብ ፅሉል ድዩ ጥዑይ ስለ ዘይትፈልጦ ትፍርሖ ከዓ ስለ ዘሎ ከውፃእ እዩ ከምዚ ክገብረኒ እዩ ከቃላዓኒ እዩ ዝብል ትባህልና ከዓ ከቢድ ኢና እንድሕር መፂኻ ማለት እዩ السيو الزي على وفتح كتب لا يتقال نغا أنا قن كل جزء
ኣነ እንታይ ምገበርኩ ስኻተ ትኸውን ተትብለኒ ኣብ ናይ ሕጊ ሰብ ምኸትኩ ነይረ ነገራት እዝን ኣጋጢምኒ ኣሎ ብምስጢር መሓዞ እንታይ ክንገብር ንኽእል እንታይ ኣማራፂ ኣሎ ኢለ ኣማኽርኒ በልኩ ኣብ ክንዲ ኣብ ገዛይ ኮይነ ምብካይ ወይ ሎሚ ቅርሺ ስለደለይ ድበለኒ ሎሚ $100 ፅባሕ 200 ደውካ የብሎን እዩ ምክንያቱ እታ ቪድዮ ምስላ ስጋብ ኩሉ ግዜ ከሳቀየካ ሓዳር እንድሕር ጌርካ ክሳብ ኩሉ ግዜ ከሳቀየካ ኣንለስ ንበዓል ቤትካ እንተዘይነጊርካዮ ወይ ተዘይነጊርክዮ ማለት እዩ ስለዚ ኮንትሮል ኣለዎ ርእስኻ ወይ ተቆፃፀርነት ኣለዎ ቆፃፀረካ እዩ ማለት እዩ ዓይነት ሰብ እዚ እጂ ታ መሰረቱ ነገር እንታይ እያ ተኣፋፊ ዝኾነ ፎቶን ተኣፋፊ ዝኾነ ቪድዮን ዘይምልኣኽ እታ ዝዓበየት ነገር ማለት እዩ ምክንያቱ ኣነ ሓንቲ ዓርከይ እንድሕር ኮይና ወይ ይፈትዋ እንድሕር ኮይነ ጥራሕኪ ስእሊ ስደድለይ ጥራሕኪ ቪድዮ ስደድለይ ክብላ መሰረቱ ነውርን ድዩ እንድሕር ደሊኻ እውን እንድሕር ኣምነየ ተኣምናያ እንድሕር ኢልካ ከዓኒ ሌቨል ኣለዎ እንታይ ዓይነት ጥራሕ ኢኻ ትሰድድ ዘለኻ ኣልሜኖ ዳሓን ኮስሞ ፓንቲ ወይ ናይ ላዕሊ ረጅቤቶ ገለ ጌርካ ስኒ ቁርብ ዶን ገለ ከቨር ገብረለይ ገለ ትብል ትኸውን ኢኻ እንተዘይኮይኑ ግን ጥራሕካ ቪድዮ ተሳኢልካ ገለ ትሰደሉ እንድሕር ኮንካ ንፅባሕ ምሕሳብ ከዓ ቁርብ ኣገዳሲት እያ እሞ ጥንቀቕ ምባል ፅቡቕ እዩ ምክንያቱ ሎሚ ሓደ ሰብ ለዋህ ክኸውን ይኽእል እዩ ፅባሕ እንታይ ከም ዝኸውን ኣይትፈልጦን ኢኻ ስለዚ ብከምኡ ደረጃ እንተሪእናዮ ፅቡቕ እዩ ባህላ እየ ኩሉ ግዜ سي حتى عندك كزارو حاسب مثلا كزارو كحاسب እንዴት ፀኒሐ ማለተይ ሲ እቲ extortion to blackmail እታ ኢምፖርታንት ከምቲ ዶክተር ሳምሶን ዝበሎ ናብ ሕጊ ምኻድ ናብቲ ሕጊ ድፈልጥ ወይ ናይ ሕጊ ማሕበር ድዩ ፖሊስ ድዩ whatever ኬድካ እቲ ሕብረተሰብና ክፈልጦ ዘለዎ confidentiality ዝበሃል ኣሎ ተስኻ ድበልካዮ ይተሓዘልካዮ ይተዓቐበልካዮ ብሕጋዊ መንገዲ ከዓ እቲ ነገር ጠጠው ንኸብሎ ክፍትኑ እዮም እቲ ህዝብና ዘለዎ ፍርሒ ንኸይፍለጥ ንኸይወዓዋዕ ንኸይ ማሕበረይ ስድራይ ድዩ ሰብኣይ ድዩ ንኸይፈልጥ ዝበሃል ነገር ኣሎ ግን እቲ ሰብ ከምቲ ዶክተር ሳምሶን ዝበሎ ሓንሳ እንድሕር ጀሚሩ ሎሚ ሂብካዮ ፅባሕ ደጊምካዮ ሳልሳይ ክደግም ሰው ክደጋግም እቲ ነገር ኣይተርፍኒ እሞ ካብ መጀመርያ ስቶፕ ክትገብሮ ኣለካ ከምቲ ዶሜስቲክ ቫይለንስ ከምቲ ዓመፅ ኣብ ሓዳር ደሎ እስኻ ስቶፕ ተደይገርካዮ እቲ ነገር ስቶፕ ከምዘይዝብል እዚ ከዓ ክቅፅል ከም ዝኾነ ክትፈልጥ ኣለካ ካብ መጀመርያ ናብ ሕጋዊ ድፈልጥ እዩ ወይ ብመንገዲ ንዓኻ ክመርሓካ ድኽእል ሰብ ኢኻ ክትሓትት ዘለካ ሰው እቲ ዕድል ዝኽትቦ የብልካን ኦፍኮርስ ፍርሒ ራዕዲ ክህልወካ ክእል እዩ ብዙሕ ነገራት ማለት እዚ ኩሉ ነናቱ ተፈለየ ናይ ውሽጣዊ ፓወር ኣለዎ ተታሓተን ዝለዓለን ባዕሉ ኣብ ማዚኑሲ ብድካኣለ መንገዲ ስብሚት ንኸይገብር ክፍትን ኣለዎ ቢኮዝ እንድሕር ሓደ እታ ደይምልኣኽ እንድያ ኣብ መጀመርያ እቲ ከምኡ ኢሉ ድሓተካ ሰብም ጥዕዩ ጥዕና ኣለዎ ድዩ ገለስ እዚ ድላይ ዓርክኻ ይኹን ገለ ወላ እኳ በዓል ሓዳርካ ሰብኣይካ ሲ ነብስኻ ጥራይካ ለኣኸለይ ክብላትካ ሲ ንቡር ኣይኮነን ነው ኣብ ኩሉ ዓሌት ይመስለና ኣነ ግን ዘይምግባር እቲ መጀመርያ ግን ከዓ ተተኻኣለ ከዓ ናብ ሕጊ ምኻድን ሓግዙኒ ማለትን ሓገዝን ምኽርን ምርካብን ሲ ኣድላያ እዩ ኢምፖርታንት እንታይ ዝበሃል ሓባኡ ሓባኡ ቁስሉ ሲ ሓባኡ ቁስሉ እወኒ دعاد تعبت تقصلسي كتب بلا شوامبري ايتي نقصنا مالت حجي زي حتى حتى زي حتى حتى ركمه قال حتى درا حتى نيرون دي ان شاء الله حد زي نوبرا يكون ولا نوبرا يكون نو قل اقداسي نحنا هنا خنج المرز قبالنا معناته نحنا بتي نوبر سنه سرعه زلو تحتتا تحبر ኣብነት ኮይናስ ክንመርሖ ክንግባአና ማለት እዩ ከባቢ 7 ተሪፍና ኣሎ ሕቶ ካብ ህዝቢ እንተዘየለ ኣብ መወዳእታ ክትብሎ ዘለኩም ወይ ተወሳኺ ለማኹም ትርፍ ዶክተር ብኣኻ ጅምር ዶክተር ሳምሶን ናባይድና ዶክተር ኣሎ ዛሓን ሒዝክያ ካለክ ዳሓን ሕደል ንሕር ዶክተር ሳምሶን ይትብዓል ኩሉ ኢልና የንዲና ዓመፅ እዩ No is no. منم أتوسط خلاي تقنا سلا. بحس أخذ كذا خلت معلتي ورحدة خاصة من كذا it makes no difference. No is no. So خاب كله خا
እታሰብ كملء تسب كتحسب ايموشن دلوا اتحساسبا دلوا كم دخنت كي تحسسكا كتحاليلا نيقدني كتخبره خبروت اللي نحدا ود سب يكون ودي قال اي تتحسني خا منقدي because ناي respect اللي سي تطو دبل عليك جسي نكله نبلو تخينا تحبرتسبنا كله انا كزاربلو تدلي كنت بقدم ما منوح علينا لنا بسوني اب عاد انجليز اب كاله سكندينافيان كانتريز ብዙሕ ይዛረብሉ እንዲም እቲ do or don't do ዝበሃል ክትገብሮ ትኽእልን ፈቃደኛ ደሎ ፈቃድ ደሎውን እቲ ክትገብሮ ደይ ትኽእልን ሲ ኣብ ዓዲ እንግሊዝ ብዙሕ ኣይወሃብን ትምህርቲ ክድብል ነርና እሞ እቲ ሕብረተሰብና ክነምህሮ ደሊና ዘለና ኣብዚ እዋን እዚ እንታይ ትገብር ምስ መን ኣለኻ እንታይ ከግዛዕካ እንታይ ከም ትኣለይ ሳዕቤ ንልካ ጠጠው ኢልካ ሕሰብ you know ቅድሚ ምግባርካ ሲ you know ክትሓስብ ክትክእል ኣለካ because ኣእምሮ ሂብና እዩ ኣምላኽ ክንሓስብ ኣለና ኣብ ምንታይ ወድቐና እንታይ ሳዕቤን የምፅኣለይ ንዓኻ ነታ ጓል ሰብ ተሃስያ ኣላ ስነኣእምራዊ ድዩ ፊዚክሊ መንትሊ ክትስያ እቲ እሱ ከዓ ሂወቱ ክበላሸው እዩ እንድሕር ኣብ ሕጊ በፂሑ ብዙሕ ነገር ይክበላሸው ሕጂ ሲ ምስትውዓል ሲ ኣድላያ እዩ ምስ መን ንኸይድ ኣለና ኣበይ ኣለና ካልኣይ ከዓ እቲ ብዙሕ ዝግበር ነገር ከዓ ንደቂ ኣንስትዮ ከዓ ክብል ዘለኒ ምውፅዋት ምውፃእ ባር ምኻድ ናይት ክለብ ምኻድ ከምዚ ስፓይኪንግ ዝበሃል ኣሎ ትሰቲኦም መስተ ምፍላጥ ሰብ ዘእትወልካ ነገራት ኣሎ ስለዚታት ፈሊጥካ ሲ ኣዌር ክትከውን ኣለካ ኣበይ ትኸይድ ኣለካ ምስ መን ትኸይድ ኣለካ እንታይ ትገብር ኣለካ ስለበዝሕ ናይት ክለብ ኣብ ዓዲ እንግሊዝ መስተን ሒዘንን ብስዕሳዓ that's why there is a reason ንዕኡ because ክትውልካ ክእልዮም ኮፍ ኣቢልካ ትኸይድካ ስለዚታት ስለ ዘሎ ሲ ንኹሉ ነዋልዶም ነወዳቶም ኣበይ ንኸይድ ኣለና ምስ መን ንኸይድ ኣለና ዙርያና you know 360 degree ክንርኢ ነግድን ኣድላያ እዩ መባልኩ أنا وحية مثلاً sorry سلام إذا الإعلان يتكبر غيتروري لا أمو ودعت عمل اغسل زلني نا دكتور سامسون نزابني خرجنامو دكتور سامسون ودرجة كمزي سيساي زبالتو صوتوا عمت بوزا جيزات سايلنت زبال ويتي دمت زي بلو عينت عمتي مغنيات دك أنسيو بوزا جيزة ريبورت سلزي قبرو كنك بالطعم عبها سياي زلو دك تبعتي وخا بالطعمي كابتوم زس عمت تخلو سوم كاني بعرفنا بحقن بحر قريبهم كاني هيوتهم زبالا شغلي ولا زي ديزيرف ايت اللي خاتبل كنك امنت من تايبكم درجة يبصحو سوم صحواتنا عندهم لنفسهم ندحر عليهم حواتهم ندحر عليهم كلتياتو وين وين دبلوا عينت ايو مالتي سلازي دك تبعتي وانا انتاي زبل ادا ربح يبلو وينو ايت كلاتنا نفلطينا ود ندحر كينكا كالاي كاني اذا نتقبروا زخون عينت ودن زقبروا ركبات فقاد محتات اقداسيو نايتام ساخات خيد قال عدمه نايتام ساخات خيد قال فقادنينت بالطعمي اقداسيو اجي هذا تكنسي حواتنا نحليله كالكا نفسنا خا معريو نحليله زين قبل جدلي ثانك يو امان عند كلاتكم خبرات هذا دكتور انا كلمي نفس سلام احنا في سلام الحبيبه تشاو ياخذ لكم فلوس نغري أوغلا تشاو كيولتكم كلا دحن أنا غنعطيك كورس مالتي مهنياتو انتي قالتن سيتي مال فلاي سو حذر نحركينو ما نوك حذر يبلي من كم مسمعو مالتي بصيتها ناتكا حاليتها ناتكا قالكاي كونت قالت سويتها ولا عرك قالكاي كونت كتززا كم زغاري كم زغتو لا تردي خانو كم تستخا مزاج دلك موز زلك لو اختو تغل حركت تغل كتزز تغل كيتزز تغل فلا إيرابا ما تيخا كلك حمزة غلطة أنتصم ترلك حانتي معارنت متسيا بزعد حجي فتيها تصليخا سلام غيركا خابيركا تزخد تجبلت سي وين سمع عنه مالتي زي كاين كن تزبل حايل معاي ولا بحق نحن تيخا مالتي زي كاين خا اسرع عامات 15 عامات عامس دحان اسرع عامات كان في كوصل مالتي ولا واحد قصدك
يغني لنا أمان حاونا نايب حكي يغني لنا دكتور سامسون سيساي حاتنا أبقى أشون نايب حكي دستبل كنياتنا كم تقول وزم سخون ترجعي مخمت زلوا فلسفنا خن مهاربنا ببهيدي وبستفعل نجار نشم نتعامل نايتها قوان ستيتي بدل اندابل ناينا كلها نحاسبه جلجرات تخون خدينات تخون ستيات تخون زبل درب على كل جزتي فقاد بهالسي أنا استقول لنا جن كله جالسكم ما يخون عند أولاد اللي دلهم نحواتنا بزخنا عينات عمز نزوردن قطعنا بنا كدولا فنا حاجة مسدلة مالتيو حابريت أنا بزملكتهم سيحاتنا لا بعبيو أثناء organization أبناء زيتو بيتاو عمزن سداو عمزن تفعل عليه حتى زين تخيرنا قالت وين بقانك تقرينيا خبز دخلوا فنان organization نحنا إيرتراويان محبركم مالي سلازلو ليس بقطعها كمون جروب ناي محزن ون سلازلو أو آتين ون لينك جيرنا لنا محزن domestic violence support group لنا نا وجوين اندحر جيركنون شمكن كايرعخن زفنا عن تتحتى تخيل عخن عدز ون بتاع منا كنا برتلكم سألينا زي أخذ الدليل يغني لنا نابا عمان حاول عجي الصغير زعما عاد انجليزي نحجز كلهم عاد انجليزي حبر كم زلكم استشين كم زلكم كتكلم صنيحي أنا فرنسا لنا أنا بزع قضي مسكالوت بزحت لو بحضرات كم زفلت من البات وإحنا خذ واخلين كابي ربع كاب فرنسا لكم قاتيمون نحن بخم دويلا نعيت نقرني أنا خا نفتم من كتم كنا قرر لهم يخالف إذا أخذ الفلا بخير بيرين سجل فني ولا فرنسا زلمة نو عب كل زلو عب كل يعني ኣባላት ማህፀን መቸም ኣብ ኩሉ እንዲ ዘሎ ስለዚ ብዙሕ ግዜ ብዛዕባ ዝመፀና ኮነሲ ኣቶ ታደሰ መሊኦም ኣሎ መቸም ኣብ ሆላንድ ኖርዌይ ስዊዘርላንድ ፍራንስ ኣፍሪቃ ኮታስ ናብ ማህፀን ኮንታክት ንዝገበረት ጓል ኣንስተይቲ ይኹን ወዲ ተባዕታይ ይኹን ዓለም ለኻዊ ክሕገዝ ከም ዝኽእል እዚኣ እንቃዕ መዘኻኸሪ ብልከሞ ንኸምውን ምናልባት ኣብ ዓዲ እንግሊዝ ጥራይ ካይመስሎም ግን ዓለም ለኻዊያ ማህፀን ኣባላት ዘለዋ ኣብኡ ዘሎ ካብ ኩሉ ዓዲ ዘሎ ከዓ በቲ ዘለዎም ኣፍልጦ ነተን ደቂ ኣንስትዮና እውን ክሕግዙ ፀኒሖም እዮም ብሕጂ እውን ክሕግዙ እዮም ይቐኒልና ካልእ ኣሎ ክዓፅቦ ወዲና ኣለና ሰዓትና መስለኒ ክቡራት ተዓዘብትና ኣብ ዝመፅእ ዘሎ ሓሙስ ብካልእ ፅጋዕ ንራኸብ ብሩኽ ከመይ ይቐኒልና